ኦኬ፣ ጎተና ኣውፂኣትኒ ስለ ዝፀንሐሲ ናይ መወዳእታ ዘረባ እንታይ ኢኻ ኢልካ ይሰማዓካ ኾን ኣብ መደብና ክንከይድ ክቕፅል። እወ፣ ናብ መደብና እሞ ንኺድ፣ በቃ ቀፅሊ። ድሕሪኡ ሽዑ ኣብቲ መእተዊ ክንኣቱ ኢና ማለት እዩ። ኻላስ ሓደ፣ thank you። Enter. Leaving menus. Edit. Type in text. ኦኬ፣ እሞ በቃ ወዲኣ ኣላ ማለት እዩ ሓድነትና። ንኹልኹም ናይ ሎም መዓልቲ ተኻፈልቲ ፕሮግራም ናይ ሕድሪ ጀጋኑና ፓልቶክ፣ ከምኡ እውን ኣብ ፌስቡክ፣ ኣብ ዩቱብ ላይቭ ኮንኩም ነዚ ፕሮግራም ትከታተልዎ ዘለኹም፣ ናይ ሎም መዓልቲ ጋሻና ዶክተር ዮሴፍ ገብረ ሚካኤል እዩ ማለት እዩ። ሒዝዎ መፂኡ ዘሎ ኣርእስቲ ኮሮና ቫይረስን ህሉው ምዕባለታቱን፣ ከምኡ ከዓ ዝተፈላለዩ መንግስታት ዝህብዎ ዘለዉ ማለት ግብረ መልሲ ወይ ቅድመ ምድላዋት ብዝምልከት እዩ ክኸውን ናይ ሎም መዓልቲ ንእሽተይ ሓበሬታ ዶ ክንብሎ ኣስተምህሮ። ቁሩብ ድንጉይ ኢልና ጀሚርና ኣለና። ዶክተር ብቴሌፎን ክድውለልካ እየ። ልክዕ ምስ ደወልኩልካ ከዓ ክንኣቱ ኢና ኣብ ኣስተምህሮኻ ገጽካ። ሕጂ ግን ምናልባት ክሰዓት 8 እዩ ክጅመር ነይርዎ። ምናልባት 1 ሰዓት ኣቢልና ሓሊፍና ኣለና። ነቲ ፕሮግራም ክንጅምሮ ብቴክኒካዊ ምክንያት ኣይክኾነልና ኣይከኣለን ኣብ እዋኑ። ብዝኾነ ንኽቡር ጋሻና ከምቲ ኩሉ ግዜ ንገብሮ፣ እስከ በቲ ናይ ገዛና ሃብቲ ብዕምባባ ንቀበሎ። በቲ ናይ ገዛና ሃብቲ ብዕምባባ ንቀበሎ። ዶክተር ዮሴፍ ፋርማሲስት እዩ ማለት እዩ። ብዓብዩ እቲ ነብሱ ከፋልጠና እዩ። ብዝኾነ ግን እስከ ብዕምባባ ንቀበሎ ኩላህና። ኦኬ፣ ስለዚ ናብቲ ፕሮግራምና ክንኣቱ ኢና። ክራኽባ። መርሓባ። ኣይ ሆፕ ትሰምዖ ትህሉ ኢኻ ድምፂ ካብቲ ኮምፒውተር። ምናልባት እሱ ድሕር ድርብሸካ ኮይኑ ቁሩብ ኣትሕት ክተብላ ኢኻ እታ ቮሊም። ብዝኾነ ግን ኩላቶም ሕጂ ብንጹር ይሰምዑኻ ኣለዉ። እስኪ ትሰምዕዎ ተለኹም ገዛና እስከ ንገርዎ ብምልክት። ኦኬ። ንዑ ኢኹም ትነግርዎ ዘለኹም፣ ንዓይ እኳ ኣይትነግሩን ኢኹም፣ ዲስክሪሚኔት ትገብሩ ኣለኹም ኣንቱም። ነቶም ዘይንርኢ ኸ ደኣ ብኸመይ ክትነግሩና ኢኹም? እራይ በሉ፣ ግርም፣ ግርም። በቃ እምበኣር ሕጂ ናብ ናይ ሎም መዓልቲ ፕሮግራም ክንኣቱ ኢና ማለት እዩ። ዶክተር ዮሴፍ፣ ከምቲ ኩሉ ግዜ ንገብሮ፣ ሎሚ ጋሻና ኮንካ ኣለኻ። ብፍላይ በዚ ህሉው ንዓለም ኣሻቒሉ ዘሎ ሕማም፣ ሕማም ኮቪድ-19 ወይ ከዓ ናይ ሕማም ኮሮና ቫይረስ። ስለዚ ኩሉ ግዜ ብቐጻሊ ኣስተምህሮታት ካብ ዝተፈላለዩ ከማኻ ዝኣመሰለ ሞያ ዘለዎም ኣሕዋትና ክንረክብ ጸኒሕና። ሎም መዓልቲ እውን እቲ ሽግር ስጋዕ ዘይኣኸለ እቲ ሓበሬታ እውን ብቐጻሊ ክርከብ ስለ ዘለዎ ንዓኻ ኣሸጊርናካ። ሎም መዓልቲ እውን ንስኻ ብዓቕምኻ ኣበርክቶኻ ንህዝብኻ ክትህብ እሞ ብዛዕባ እቲ ሒዝካዮ መጺኻ ዘለኻ ኣስተምህሮ ክንሰምዕ ተዳሊና ኣለና። ቅድሚ ዝኾነ ግን ነብስኻ ብምልላይ ናብቲ ናይ ሎም መዓልቲ ኣዳሊኻልና ዘለኻ ኣስተምህሮን ሓበሬታን ናብኡ ክትሓልፍ ማይክ ናባኻ ንገድፎ ኣለና ማለት እዩ። ካብ ሕጂ ሰዓት ጀሚሩ ማይክ ናባኻ እዩ። ክንሰምዓካ ከኣ ኩሉ ግዜ ድልዋት ኣለና። Thank you። ኦኬ፣ ኦኬ። የቐንየለይ ጎተና። ኩልኻትኩም ኣካየድቲ፣ ኣመሓደርቲ ሕድሪ ጀጋኑና ብጣዕሚ የመስግነኩም። እቲ መጸውዒኹም ኩሉ ጥዑም። 91% charge. ዝፈትዎ ሽም እዩ። Speech off. ጀጋኑና። ኩልኻትኩም ኣብዚ ተኣኪብኩም ዘለኹም ሰማዕቲ ከኣ ሕድሪ ጀጋኑና፣ ኣባላት ሕድሪ ጀጋኑና ስለ ዝኾንኩም፣ ንባዕልኻትኩም እውን ሕድሪ ናይ ጀጋኑ ክቢርኩም ስለ ዘለኹም፣ ምስጋናይ ላዕሊ እዩ ንዓኻትኩም እውን። እምበኣር፣ ኣነ ዮሴፍ ገብረ ሚካኤል ይበሃል። ኣብ ሳን ጆርጆ ሚድል ስኩል ወዲኤ፣ ካብኡ ኣብ ኣስመራ ሃይ ስኩል ወዲኤ፣ ብድሕሪኡ ንቁሩብ እዋን ኣብ ኣዲስ ኣበባ ነይረ፣ ኣብ ኣሜሪካ መጽየ ማለት እዩ። ኣብ ኣሜሪካ ከዓ ኣብ 70ታት እየ መጽየ። ኣባል ኤናሳእ ነይረ። ንድሕሪኡ ድማ ብቐጻሊ ክሳዕ ሕጂ ኣብ ቃልሲ ኣለና። ብፍላይ ካብ 2001 ከዓ ነቲ ዝነበረኒ ዝምድናታት ይኹን ዋላ ገለ ዋላ ንዓዲ እውን ተመሊሰ ክሪኦ ኣይከድኩን። ከም ኩልኻትኩም ናይ መወዳእታ 2001 እያ ነይራ። እሞ በዚኣ ክውድእ ናይ ነብሰይ። ሕጂ ኣቐዲመ ናብዚ ዕለት እዝን ሰዓትን ዘብፅሐና ኣምላኽ ምስጋና ይኹኖ። ንኣመንቲ ምስልምና ኣሕዋተይ ብሩኽ ጾም ሮመዳን ክብል ኣፍቅዱለይ። ብተወሳኺ እውን ንክርስቲያን ኣሕዋተይ ርሑስ በዓል ትንሳኤን ዳግማይ ትንሳኤን ይግበረልና። ኣምላኽ ከዓ ንሃገርና ኤሪትራን ህዝባን ይሓልወልና። ሕድሪ ጀጋኑና ምስጋናይ ካብ መጠን ንላዕሊ እዩ። ንዓይ ነዚ በዚ ዘሎ ኩነታት መፂአ ኣብዚ ቀሪበ ንክዛረብ ዕድል ስለ ዝሃብኩምኒ ዘለኒ ኣኽብሮት መግለፂ የብለይን። ቅድሚ ናብቲ ቀንዲ ርእስቲ ምእታወይ እውን እቲ ንዘራረቦ ብዛዕባ ናይ ኮሮና ቫይረስ ብቐጻሊ ዘሎ ቃልስን ተራ ህዝብን መንግስትን እንታይ ክኸውን ንዝብል እንድዩ። ኣቐዲመ እዚ መብዛሕትኡ ነቶም ኣብ ሃገርና ዘለዉ እውን እዚ ሎሚ ንዘራርቦ ዘለና ኣብቲ ኣባላት ሕክምና ኮይኖም ኣብ ሚኒስትሪ ናይ ሓለዋ ጥዕና ዘለዉ ብውሑድ መሳርሒታት ኣብ ቅድመ ግንባር ኮይኖም ንህይወቶም ከይበቐቑ ንህዝብና ንምክልኻልን ንምድሓንን ዝገብርዎ ዘለዉ ጻዕርን ድኻምን ናይ ብሓቂ ዓብዪ መስዋእትነት እዩ። ከም ትሪእዎ ምንም ክሳብ ሕጂ ዝተዋህበ ንጹር ሓበሬታታት ኣይወሃብን እዩ ዘሎ ካብቲ ሃገር። ላዕለዋይ ተጸዋዒ ዝበሃል ኣሎ ናይ ኮቪድ ናይ 19፣ ግን እቲ ዝህብዎ መምርሒታት ዳርጋ መነመን ምዃኑ እውን ኣይንፈልጦምን ኢና። ካብ መን ይመጽእ እውን ኣይትፈልጦን ኢኻ። ግን እቶም ኣብ ቅድሚት ኮይኖም ዘለዉ ግን እቶም ውሑዳት ሓካይም ዘለዉ፣ ውሑዳት ክኢላታት፣ ውሑዳት ፈላጣት ኣብቲ ቅድሚት ኮይኖም ንህዝቦም ከድሕኑ ዝገብርዎ ዘለዉ ጻዕሪ ዓብዪ ምስጋና ንዓታቶም ክህብ ይፈቱ። ብምቕጻል ሕጂ እምበኣረይ ኮቪድ 19 እንታይ እዩ፣ ከመይ እዩ፣ መዓስ ከ እዩ ክቕልቀል ጀሚሩ ንዝብል፣ ቅድሚ ናብ ከምኡ ምኻደይ እዚ ናይ መጀመርያ ለበዳዊ ዓይነት ሕማም ከም ዘይኮነ ቁሩብ ሓፂር ሓፂር መብርሂ ባክግራውንድ ክህብ ደስ ዝብለኒ። እሱ ከዓ እንታይ እዩ? ኣብ 1918 ኣብ ሙሉእ ዓለም ከምዚ ዓይነት ተላባዒ ናይ ኢንፍሉዌንዛ ነይሩ። ኣብቲ እዋንቲ ብሕፅር ዝበለ ኣብ ኣሜሪካ ጥራሕ 675,000 ህዝቢ ዳርጋ ዝሞተ ሰብ ነይሩ። ኣብ ሙሉእ ዓለም ከዓ ክሳብ 50 ሚልዮን ሞይቱ ዝበሃል ተባሂሉ ይእመነሉ። ብድሕሪኡ ዝተቐልቀለ ድማ ኣብ 2003፣ ኣብ 2003 ድማ ሳርስ ዝበሃል እዚ ሕጂ ንሪኦ ዘለና ናታቶም ዓይነት ዘርኢ ወይ ናይ ኮሮና ዘርኢ እዩ። ሳርስ ይበሃል። ንሱ ድማ ሲቪር ኣኪት ሬስፒራቶሪ ሲንድሮም ነይሩ። ንሱ ከዓ ናይ ብሓቂ ማእለያ ዘይብሉ ህዝቢ ወዲኡ ኣብ ሙሉእ ዓለም። ብናይ WHO ሬከርድ ክንሪኦ ከለና ኣብቲ እዋንቲ 8,400፣ ልዕሊ 8,400 ሰባት ለኺፉ፣ 813 ሰባት ቀቲሉ ወሲዱ፣ ኣብ ጥቓ 30 ሃገራት ከዓ ተዘርጊሑ ነይሩ። 30 ሃገራት ተለኺፈን ነይረን። ብድሕሪኡ እውን ናይ ሚድል ኢስት ሬስፒራቶሪ ሲንድሮም ነይሩ። እዚ ከዓ ከምኡ ንነዊሕ ከይዱ፣ መብዛሕትኡ ግን ኣብ ውሽጢ ማእከላይ ምብራቕ ጥራሕ ተሓፂሩ ተሪፉ፣ ዋላ ኣብ ሓደ ሓደ ቦታታት እኳ መፂኡ እንተነበረ፣ ግን ኣብ ማእከላይ ምብራቕ ጥራሕ ተሓፂሩ ተሪፉ ነይሩ። ብድሕሪኡ ዝቐፀለ ከዓ እዚ ናይ 2009 H1N1 ዝበሃል ስዋይን ፍሉ ተባሂሉ ዝፅዋዕ ከዓ ነይሩ። ንሱ ድማ ንብዙሓት ትዝክርዎ ትኾኑ። ኣብቲ ግዜ እቲ ንብዙሕ ሰብ ለኺፉ ክሳብ 12,469 ሞት ኣስዒቡ ኣብ ኣሜሪካ ጥራሕ ማለት እዩ። ሕጂ እዚ ኮሮና ቫይረስ ምስዚኣቶም ብፍላይ ምስቶም ናይ 2003ን 2012ን ብዙሕ ተመሳሳልነት ኣለዎ። እዚ ካብ ቻይና ዝነቐለ ኮይኑ ኣብ ሞንጎ ግን ክነቅል ከሎ ካብ ናይ ለኳኺቶ ወይ ባት ዝመፁ ቫይረስስ እዮም ተባሂሎም ብቐጥታ እቲኣ ካብታ ለኳኺቶ ዝመፀ ዘይኮነ ንሳ እንታይ ዝእመነሉ ብዙሓት ተመራመርቲ ዝብልዎ ዘለዉ ናታ ድሮፕ ወይ ድማ ናታ ደገ ዝወፀቶ ዘውደቐቶ ኣብኡ ዝበቆሉ ሓሳኹ ስለ ዝነበሩ ሓደ ፓንጎሊን ዝበሃል፣ ፓንጎሊን ድማ ተመሳሳሊ ከም ናይ ኣፍንጭኡን መልክዑን ርእሱን ከም ናይ ሓሰማ እዩ ዝመስል። እቲ ካልእ ሰውነቱ ግን ልክዕ ከም ናይ ተመን እዩ ዝመስል፣ ኣእጋር ግን ኣለዎ። ሕጂ ንሱ ነቶም ኣብኡ ዝበቆሉ እንስሳታት ከም ፃፀ ፍልሖ ዝመሰሉ ምብላዕ ስለ ዝፈቱ ንዓታቶም በሊዑ ንዕኦም ዝተንከፈ ንዕኦም ንሶም ዝለኸፍዎ ድማ ንዕኡ ክበልዑ ዝሓዝዎ ወይ ዘምፅዎ ድማ እቲ ስጋ ናቱን እቲ ስጋ ናይ ሲፉድ ካልእን ዝነበረ ኣብ ውሃን ዝበሃል ከተማ ናይ ቻይና ብኸምኡ ክመሓላለፍ ጀሚሩ። ሕጂ በቲ ኢሉ በቲ ኢሉ ካበይ ነቒሉ ከመይ ኢሉ መፂኡ ብዙሕ እኳ ክንዛረበሉን ክንዝትየሉን እንተዘይደለና ግን ኣመፃፅኡ ፈሊጥና ነቲ ቀንዲ ዘገድስ ተላቢዑ ስለ ዘሎ እንታይ ንግበር፣ ብኸመይ ከንከላኸሎ እዩ። እዚ ቫይረስ እዚ ቅልጡፍ ተላባዒ ባህሪ ዘለዎ እዩ። ካብ ሰብ ናብ ሰብ እውን ምልክታቱ ካብ ሰብ ናብ ሰብ ይፈላለ። ከም ቁሪ፣ ቁሪ ቁሪ ይብለካ ወይ ረስኒ ብዙሕ ይሕዘካ። ሓያል ትኽትኽታ ሰዓል ኣሎ፣ ሰዓል ኣለዎ ወይ ብርቱዕ ረስኒ፣ ደረቕ ትኽትኽታ ሰዓል፣ ድኻም፣ ሕማም ርእሲ ሒዙ እዩ ዝመፅእ። ሕጂ እቲ መድሃኒታት ነዚ ንጥቀመሎም ወይ ዝጥቀምሎም ድሕር ኢለ ክገልፆ እየ፣ ግን ክሳብ ሕጂ ብሓፂሩ ክሳብ ሕጂ ነዚ ዘሕዊ መድሃኒት ግን ዝተረኽበ የለን፣ ግን ኣብ መፅናዕትታት ኣሎ። ሕጂ እዚ ሓያል ሕማም ከም ምዃኑ መጠን ኣብ ሙሉእ ዓለም ተላቢዑ ዳርጋ ን185 ሃገራት ተንኪፉ ክሳብ እዚ ዕለት እዚ ልዕሊ 2,800,000 ወይ ጥቓ 2,800,000 ሰባት ወርልድ ዋይድ ለኺፉ ኣሎ። ኣብ ኣሜሪካ ጥራሕ 197,900 ኣቢሉ ለኺፉ፣ 52,000፣ ልዕሊ 52,000 በፂሑ ክኸውን ይኽእል እዩ። ኣብዛ ሰዓት እዚኣ ናይ ዝሞቱ ወይ ህይወቶም ዝሰኣኑ ኮይኑ ኣሎ ማለት እዩ። እዚ ነዚ ዓብዪ ሃገር ኩሉ ክእለትን ዓቕምን ዘለዎ መንግስቲ መን ከማይ ኢሉ ዝፍክር፣ እዚ ብኢድካ ዘይትሕዞ ብዓይንኻ ዘይትሪኦ ዓይነት ተላባዒ ሕማም ከምዚ ትሪእዎ ንምሉእ ሃገር ዳርጋ ኢኮኖሚኣ ጠጠው ኣቢሉ ንሰብ ኣብ ምውሻብ ኣእትዩ ኣሎ ማለት እዩ። ከም ሳዕቤኑ ድማ ኣብ ኣሜሪካ ጥራሕ ኣብዚ እንነብረሉ ሃገር እቲ ኣንኢምፕሎይመንት ሬት ካብ 3.5 ኣቢሉ ዝነበረ ናብ ልዕሊ 20 ደይቡ፣ 26.5 ዝኸውን ህዝቢ ሚልዮን ከዓ ካብ ስራሕ ጠጠው ኢሉ ኣሎ። ሕጂ ብመንፅር ናይዚ ነዛ ሓያል ሃገር ከምዚ ገይሩ ዘንፈጥፈጠን ናብ ከምዚ ዘብፅሐን ዓይነት ሕማም ኣብ ሃገርና ኣብ ኤርትራ ከዓ ክሳዕ ክንደይ ሳዕቤን ከምፅእ ከም ዝኽእል ንኩላህና እቲ ግምት ንስሕቶ ኢለ ኣይንስሕቶ ንብል። ምክንያቱ እቲ ኣነባብራና ክንርኢ ከለና ብፍላይ ምስቲ ናይ ኮንስትራክሽን፣ ናይ ሃውዚንግ ኮንስትራክሽን ጠጠው ምባል ካብ ነዊሕ ዓመታት፣ ብዙሕ ሰብ ዳርጋ ብሓንሳእ ይነብር። ኣገባብ ኣመጋግባና ዳርጋ ብሓደ ኢና። ኣብ ሓደ ሸሓኒ ኢድና ንሰድድ፣ ከምኡ እናገበርና ኢና ዓቢና ምስ ወለድና ብሓንሳእ። ሕጂ መን ሒዝዎ መን ኣይሓዞን ከኣ ኣይትፈልጥን ኢኻ። እዚታት ኩሉ እቲ ባህልን ኣገባብን ናህና ኣብ ግምት ክኣቱ ከሎ ክሳዕ ክንደይ ከም ዘሰንብደካን ከም ዘፍርሃካን ንማንም ሰብ ዝተኸወለ ኣይኮነን። ብኸመይ ካብ ሰብ ናብ ሰብ ይመሓላለፍ፣ እቲ መድሃኒታት ከ እንታይ እዩ ወዘተ ንዝብሉ፣ ካብ ሰብ ናብ ሰብ እቲ ቀንዲ መመሓላለፊ ኮይኑ ዘሎ ብኢድ ሰላምታ ምስ ትለዋወጥ። ብዙሕ ግዜ እዚ ተደጋጊሙ ተደጋጊሙ ትሰምዕዎ ትኾኑ፣ ኣብ ቴሌቪዥን መዓልቲ መዓልቲ ይወሃብ። እዚ ናይ ኢድ ሰላምታ ጥራሕ ዘይኮነ፣ ብሓንሳእ ኮፍ ኢልካ ብዘይ ፌስ ማስክ ንሓደ ሰብ ምስ ዘሀንጥስ፣ እቲ ዘሀንጥሶ ንጣባት እንተ ደኣ ናብቲ ካልእ ሰብ በጺሑ፣ ብቐረባ ነቶም ኣብቲ ከባቢ ዘለዉ ሰባት ይሕዞም። ግን እቲ ሲምፕተምስ ወይ እቲ ምልክታት ንእለት ኣይትሪኦን ኢኻ። እቲ ምልክታት ኣብ 5 6 መዓልቲ ክሳብ 14 መዓልቲ ዘይክመጽእ፣ ኢንኩቤሽን ፐሪየድ ናቱ ተባሂሉ ዝጽዋዕ ክሳብ 14 መዓልቲ እዩ። መብዛሕትኡ ግን ኣብ 5 6 መዓልቲ እቲ ሓደ ሓደ ሲምፕተምስ ዝበሃሉ ክትርኢ ወይ ምልክታት ክርኢ ይጅምር ሓደ ሰብ። እቲ ካልኣይ ድማ ብቐሊል ብኢድ ሰላምታ መሓላለፍ። ኢድ ሰላምታ እንድሕር ሓደ ሰብ ኣፍንጭኡ ገይሩ እንቅሻው ኢሉ እሞ እንተ ደኣ ኤሲምፕቶማቲክ፣ ምልክት ዘይብሉ ወይ ድማ ተታሒዙ እንተ ደኣ ነይሩ ኮይኑ፣ እሞ እቲ ምልክታት ዘይርኢ ነይሩ እንተ ደኣ ኮይኑ፣ ጥዑይ ዘሎ ይመስሎ፣ ንኻልእ ሰብ ሰላም ይብል እሞ በዚ መገዲ እዚ ኸዓ ብቐሊሉ ክመሓላለፍ ይኽእል። እቲ ሰላም ዝበለ ሰብ ጥዑይ ድማ ከይተፈለጦ፣ እንተ ብገርሂ እንተ ብኣመል፣ ኣፍንጭኡ፣ ዓይኑ ወይ ኣብ ኣፉ ይደርዝ፣ ብኡ ኣቢሉ ኸዓ ናብቲ ሰብ ይመሓላለፍ። ሕጂ መድሃኒታት ስለ ዘየለ፣ እቲ ዝበለጸ መድሃኒት ኣብዚ ግዜ እዚ ንዓኻ፣ ንሓደ ሰብ ንነብሱ እዚ ሕማም እዚ ንኸይሕዞ ምክልኻል እዩ እቲ ዝበለጸ። ከመይ ጌርካ ትከላኸል? ኣብ ዝነበርካ ኔርካ፣ ገዛኻ ክትመጽእ ከለኻ፣ ደገ ወጺእካ ተጸኒሕካ፣ ኢድካ ንእለት ምሕጻብ፣ ብሳሙናን ማይን ጌርካ ኢድካ ትሕጸብ። ሳሙናን ማይን ዘይህልወካ እውን ኣልኮሆል ጌርካ እንድሕር ወይ ዋይፕስ ጌርካ እንድሕር ደሪዝካ፣ ነቲ ቫይረስ ካብ ኢድካ ክቐትሎ ይኽእል እዩ። ማዕጾ ናይ ገዛና ብቐሊሉ ኣብ ሓጺን ንነዊሕ ሰዓታት ክጸንሕ ስለ ዝኽእል፣ ብኢድና ከፊትና ኣብ ንኣትወሉን ንወጸሉን ኩሉ ግዜ ኢድና ኩሉ ግዜ ምሕጸብ ከድልየና እዩ ማለት እዩ። እቲ ኣብ ሕማም ምስ ዝሓምም ናብ ኢመርጀንሲ ምኻድ ኣብዚ ዓዲ ብግቡእ ንፈልጦ ኣለና፣ ይንገረና ኣሎ። ኣብ ዓድና እውን ልክዕ ብኸምኡ ዓይነት እዮም ክኸዱ ኢልና ንጽበዮም ወይ ድማ ንዛረበሉ ዘለና። ኣብ ሃገርና ተኾነ እውን ህዝብና ተወሺቡ ኣሎ፣ ግን ምስኡ ዝኸይድ ሳዕቤናት ከ ኣለዎ። ሳዕቤናት ግን ድሕር ኢልና ምናልባት ኣብቲ ተራ ናይቲ መንግስቲ ክንዛረበሉ ንኽእል ኢና። ንግዚኡ ግን ናብ ኢመርጀንሲ ካብ ምኻድ ኣብ ገዛኻ እንተ ደኣ ሕማም ርእሲ ሒዙካ፣ ረስኒ ሒዙካ፣ ትስዕል ኣሊኻ፣ ንደገ ዘይምውጻእ፣ ምስ ካልእ ሰብ እውን ዘይምሕዋስ፣ ግን ንበይንኻ ተፈሊኻ ብስልኪ ኸኣ ምስ ሓኪምካ እናተዘራረብካ እንታይ ክትገብር ከም ዘለካ ሓበሬታታት ምርካብ እቲ ዝቐለለን ዝሓሰረን መንገዲ እዩ። ምኽንያቱ ንነብስኻ ትውሸብ ኣለኻ። እቲ ትሬስ ኤንድ ኮንታክት ዝበሃል ድማ ናብ ካልእ ንኸይተሕልፎ ኸኣ ትጥንቀቕ ኣለኻ ማለት እዩ። ናብ ከባቢኻ ዝቕመጡ ሰባት እውን ክንሓስበሎም፣ ጥራሕ ንህዝብና፣ ንከባቢና፣ ንቤተሰብናን ጥራሕ ዘይኮነ፣ ኣብ ከባቢና ዋላ ኣብ ቤተ ክርስቲያን ካብ ምኻድ ተኸልኪልና ኣለና፣ ኣብ ኣኼባታት ካብ ምኻድ ተኸልኪልና ኣለና። ኣብ ውሽጢ ገዛ ኸዓ ምናልባት ሓደ ንደገ ወፂኡ ምስ ዝመፅእ ኩሉ ነገር ብዝከኣል መጠን ኣፀራሪኻ ምቕማጡ፣ ብፅሬት ምሓዙ እቲ ዝበለፀ መድሃኒት ናይ ኮሮና ቫይረስ እዩ። ሕጂ ኣብቲ ተራ ናይቲ መንግስቲ ኣብዚ ግዜ እዚ እንታይ ክኸውን ኣለዎ? ከምዚ ሓንቲ ወይ ዝገለጽኩዎ፣ እቲ ለበዳ ኮሮና ቫይረስ ኮቪድ-19 ኣውሪድዎ ዘሎ ሳዕቤናትን ህልቂትን ብቐሊል ዝግመት ኣይኮነን። ብቐሊል ዝግመት ስለ ዘይኮነ፣ ነዘን ዓበይቲ ሃገራት እውን ካብ መጠን ንላዕሊ ስለ ዘስገን፣ ኣብዚ ሕጂ በጺሕናዮ ዘለና ደረጃ በጺሕና ኣለና። እዚ እንተ ደኣ ኮይኑ፣ ብፍላይ ብናይ ሃገርና በዚ ዝኸዶ ዘሎ መንገዲ፣ በቲ ኣገባብ ኣነባብራናን ባህልናን ክሳዕ ክንደይ ሳዕቤናት ንህዝብና ከምጻሉ ይኽእል እዚ? ልክዕ እዩ። ምናልባት ገሌና ብዙሕ ነፈርቲ ዘይኣትዋን ዘይወጻን ስለ ዝኾና ወይ ካልእ ሚንስ ስለ ዘየለ፣ መራኸቢ ስለ ዘየለ፣ ምናልባት ውሑድ ክኸውን ይኽእል እዩ ክንብል ንኽእል ኢና። እቶም ክኣትዉ ከለዉ ብስርዓት ተመርሚሮም እንድሕር ዘይኣትዮም፣ ቅድሚ ምንቃሎም ካብ ደገ ዝኣትዉ ዝነበሩ ናብታ ነፋሪት ቅድሚ ምእታዎም ክኣትዉ ከለዉ፣ ንኣብነት ካብ ዱባይ ነቒሉ ንኣስመራ መጽእ እንድሕር ኣልዩ፣ ኣብ ዱባይ ከሎ እዩ ክምርመር ነይርዎ። ኣብ ነፋሪት ኣትዩ ኣብ ኣስመራ ምስ ወረደ ኣይኮነን ክምርመር ዘለዎ። ቅድሚ ኣብታ ነፋሪት ምእታዉ ኣብ ዱባይ ኣበይ ኔርካ፣ እንታይ ጌርካ፣ ከመይ ጌርካ፣ እዚታት ኩሉ እቲ ሕቶታት ክሊኒካል ኮስችንስ ክሕተት ነይርዎ። ኮይኑ ግን ከምኡ ኣይተገብረን። ዓዲ ኣትዩ እንተ ደኣ ናብ ቤተሰብ በጺሑ፣ ሕጂ ኣብዚ እቲ ጸገም ዝመጽእ። ካልኣይ፣ ከምቲ ዓንተወይ ዝገለጽክዎ፣ እቲ ህዝብና ብሓንሳእ ናይ ምንባር፣ ብዋሕዲ ገዛውቲ፣ ኣብ ሓደ ገዛ ብዙሕ ስለ ትቕመጥ፣ ማይ ከኣ ብዓብዩ ማይ እውን ስለ ዘየለ፣ ማይ እንድሕር ዘየልዩ ድማ ክትሕጸብን ክትጸርን ስለ ዘይትኽእል፣ ሳሙና ብግቡእ ጌርካ ረኺብካ ብማይ ክትሕጸብ ዘይትኽእል እንድሕር ኮንካ፣ እዚ ንባዕሉ ተዝዓበየ ዝኸበደን ጸገም እዩ። ንኣሽቱ ኮይንና ክንዓቢ ከለና፣ ክንመሃር ከለና፣ ጽሬት ኣደ ጥዕና ትብል ትምህርቲ ይወሃበና ነይሩ። እዚኣ እዛ ቤሲክ ዝኾነት፣ መባእታዊት ዝኾነት ትምህርቲ ንባዕላ እዚኣ ኣብዚ ግዜ እዚ ኣብ ዓድና ትሰርሕ የላን። ሕጂ እዚ ኣብ ኤሪትራ ዘሎ ኩነታት ካብ መጠን ንላዕሊ ከተሓሳስበናን ብኩሉ መንገዲ ንገብሮ ሓገዛት ክንገብር፣ ንቤተሰብና ብዝተፈለየ መንገዲ ጌርካ ምልኣኽ ድዩ፣ ኣብ ወሳስን ሃገር ዘለዉ ኣሕዋትና ኣብ ሱዳንን ብወገን ሱዳን ክሳብ ካብ 450 ክሳብ 700 ዝግመት ስደተኛ ኣሎ። ብወገን ትግራይ እውን ከምኡ ክንዱ፣ ኣብ ኢትዮጵያ ማለት እየ፣ ክንዱ ዝኣክል ሰብ ኣሎ። ከመይ ጌርና ነዚታት ክንሕግዘሉ ንኽእል? በብመገድታትና ክንደልን ክንተሓባበርን የድልየና። እሞ ምስዚ እቲ ተራ መንግስቲ ኣብዚ ግዜ እዚ፣ መንግስቲ፣ መራሕ መንግስትን ናይ ምምራሕ ክእለቶም ኣብዚ እዋን እዚኦም ክመስክሩ ዝግብኦም። እንድሕር ርኢና ኣብ ኣሜሪካ፣ ኣብ ዓዲ እንግሊዝ፣ ኣብ ፈረንሳይ፣ ኣብ ዓዲ ጥልያን፣ ስፔን፣ ኦስትራልያ፣ ኒውዚላንድ፣ ኣብዘን ኩለን ሃገራት እንድሕር ርኢኹም፣ ህዝቢ፣ እቲ መራሒ ናይታ ሃገር ኩሉ ግዜ ሓደ ናቱ ታስክ ፎርስ ኣቑሙ ምስቲ ታስክ ፎርስ እዩ ዝቐርብ ዘሎ። ኣብዛ ንቕመጣ ሃገር እውን እኳ ንፍተዎ ንጽላኣዮ ብዘየገድስ፣ ትራምፕ እቲ ዝከኣሎ ይገብር ኣሎ ማለት እዩ። የስ፣ ሓደ ሓደ ዘየድሊ ኣብ ከምኡታት ክኣቱ ይደሊ እንት ዝብሎ ዝዛረቦን፣ ግን ብሳይንቲስት ተኸቢቡ፣ ብፈላጣትን ክኢላታትን ተኸቢቡ ነቲ ጉዳይ ይኣልዮ ኣለኹ እዩ ዝብል ዘሎ ንሱ። ካብኡ ንላዕሊ ግን እቶም ክኢላታትን ፈላጣትን ምስኡ ኣኽቢቦሞ ዘለዉ ነቲ ነገር ተተሓሒዞሞ ስለ ዘለዉ ንዕኡ ዓብዪ ሓገዝ ይህብዎ ኣለዉ። ሕጂ ኣባና እቲ ክእለት ናይ መራሕ መንግስቲ ዘመስክረሉ ኣብዚ እዩ። ምስቶም ኣለዉ ዝበሃሉ ተሪፎም ዘለዉ ብዓዲ ክኢላታት ምስኣቶም እናተማኸርካ፣ እቶም ላዕለዎት ኣካላት መንግስቲ ዝበሃሉ እንተ ደኣ መንግስቲ ኣልዩ ወይ ጉጅለ እንድሕር ኮይኑ፣ ወይ እውን ዝኾነ ሽም ንሃቦ እንድሕር ኮይኑ፣ ምስኦም እናተማኸረ ክሰርሕ፣ ነቲ ህዝቢ ክምህርዎ፣ ነቲ ህዝቢ ከርእይዎ፣ ከረድእዎን ሓላፍነት ኣለዎም። ሓላፍነት ጥራሕ ዘይኮነ ድማ ግዴታ ኣለዎም። ናይ መራሕቲ ከም ምዃኖም መጠን ግዴታ ኣለዎም። ግዴታ ጥራሕ ዘይኮነ ከዓ ሕልናዊ ግዴታ ኣለዎም። ናይ ሕልና ግዴታ ክደፍኦም ክኽእል ኣለዎ። ክሳብ እዚ ግዜ እዚ ግን ኣይተራእየን። እዚ ኩሉ ክእለታት ናይ ምምራሕ ኣይተራእየን። ከምቲ ዓንተወይ ኣብቲ መእተዊ ዝገለጽኩዎ፣ እቶም ኣብ ኣባላት ሕክምና ዘለዉ በቲ ዘለዎም ውሑድ ክእለትን ወይ ክእለት እኳ ተሃለዎም፣ በቲ ዘለዎም ውሑድ መሳርሒታትን መከላኸልን ኣብ ቅድመ ግንባር ኮይኖም ነቲ ህዝቢ ይከላኸሉሉ፣ ክምህርዎ ወይ ድማ ዝከኣሎም ይገብሩ ከም ዘለዉ እርዳእ። እዚኣቶም ብጣዕሚ ክንጥንቀቐሎም፣ ከነመስግኖም፣ ከም ጀጋኑ ከዓ ክንምጉሶም ይግባእ። ሓደ ሓኪም ኣብ ሃገርና፣ ሓደ ሓኪም ካብ 18,000 ክሳብ እቲ ሬሾ 1 to 18 or up to 25,000 ንሓደ ሓኪም ሲ እቲ ብፅሒት እቲ ሬሾ 1 to 25,000፣ ምናልባት ተወሓደ ተወሓደ ከዓ ናብ 20,000፣ 18,000 ገፁ ይወርድ። ሕጂ ብጣዕሚ ውሑዳት ክኢላታት እዮም ዘለውና። እዚኣቶም ከዓ በቲ ዝረኽብዎ ዘለዉ ውሑድ ናይ መከላኸሊ ሓደጋ ንኸይረኽበና ከይበሉ ኣብ ቅድሚት ይደፍኡን ይሕግዙን ኣለዉ። ኣብ ኣፍሪቃ እንድሕር ርኢና እውን ከም ሓደ ጽቡቕ ኣብነት ክንወስዶ ንኽእል እቲ ናይ ሩዋንዳ መራሒ ፖል ኪጋሚ ኣሎ። ህዝቢ ኣብ ገገዝኡ ክቕመጥ ምስ ተሓተተ ወተሃደራት ኣዚዙ፣ መካይን ፒክኣፕስ ኣዚዙ፣ ነናብ ነብሲ ወከፍ ገዛ እኽለ ማይ ከብፅሕ፣ ዝብላዕን ዝስተን ክረኽቡ ከም ዝረኽቡ ገይሩ የብፅሓሎም ነይሩ። እዚ ናይ ብሓቂ ዓብዪ ኣብነት እዩ ነቲ ኣብ እቲ ከባቢ ዘለዋ ሃገራት ፖል ኪጋመ ዝገበሮ፣ ንህዝቡ ዝገብሮ ዘሎ ዝምስገን ስራሕ እዩ። ካልእ ኩነታቱ ኣብዚ ምስ ኮቪድ ስለ ዘይተሓሓዝ ንበይኑ ከም ድላዩ ስራሕ ክንገብሮ ኢና፣ ኣይከነልዕሎን እውን ኣይከንዛረበሉን። ግን እዚ ሓደጋ እዚ ምስ መፀ ግን እዚ ሰብ እዚ ንህዝቡ ክሳዕ ክንደይ ተገዲሱ ክመርሖን ክኣልዮን ይግደሰሉን ከም ዘሎ ከርኢ ፈቲኑ። ኣብ ሃገርና ኸ? ኣብ ሃገርና ተወሸብ ተባሂሉ ህዝቢ እኽለ ማይ የብሉን፣ ዝብላዕ ዝስተ እኹል የብሉን። ኩላና ከም ዝርዳእና ካብ ኢዱ ናብ ኣፉ እዩ። ኣብ ደገ ዘሎ ሰብ ንቤተሰቡ ተዘይሓጊዙ ዳርጋ እቲ ቤተሰብ ጠምዩ እዩ ዝሓድር። ብዘይ ብኡ እውን እቲ ቤተሰብ ዘይብሉ ጠምዩ ከም ዝሓድር ንፈልጥ ኢና። ጠሚኻ ትሓድር እንድሕር ኮንካ ከዓ እቲ ናትካ ኢሚዩን ሲስተም ነቲ ሓደጋ ዝመፀካ ንክትከላኸል ብቐሊሉ ኢኻ ትጥቃዕ። ኣይትኽእልን ኢኻ፣ ብቐሊሉ ትጥቃዕ። ኣብ ክንድኡ ግን እቲ ህዝቢ ቀዲምዎ ነቲ መንግስቲ ንቕድሚት ይኸይድ ኣሎ። ቅድሚ እቲ መንግስቲ ነቲ ህዝቢ፣ እቲ ህዝቢ ባዕሉ ንባዕሉ ይመርሕ ኣሎ። ተገዲዱ ድዩ ዋላ ፈትዩ ድዩ ጸሊኡ ኣዋፅእ ተባሂሉ የዋፅእ ኣሎ። እቲ ሰብ ይኸፍል ኣሎ። እቲ ዝዋፃእ ዘሎ ኣበይ ይኣቱ ኣሎ እኳ ክሳብ ሕጂ ተዘይፈለጥና፣ እዚ ዝኣቱ ዘሎ ገንዘብ ግን ንኣሕዋተይ ክሕግዝ ኢሉ ይኸፍል ስለ ዘሎ ክምጎስ ኣለዎ። እዚ ህዝቢ እዚ እቲ ጠፊኡ ዘሎ፣ ኣብዚ ዘይረአ ዘሎ፣ ተሰሪቡ ዘሎ፣ እቲ ኣለና ዝብሉ መሪሕነታት ሓሙሽተ ድዮም ዋላ 10 ዋላ ሓደ የለውን። ኣብዚ ናታቶም ክእለት ብጣዕሚ ሳይለንት እዩ ዘሎ፣ ፍጹም የለውን፣ ኣይረኣዩን እዮም ዘለዉ። ፒቪኤር ኩሉ ግዜ ብፍላይ ጎተና ምስ ተዘራረብና እሞ ነዚ ቀዳም እዚ ክመጽእ ምስ ተዘራረብና፣ ፒቪኤር ኣብ ዝሓለፈ ክልተ መዓልቲ ሰለስተ መዓልቲ ክከታተሎ ፈቲነ። እሞ ሰብ ተወሺቡ ኣብ ከምዚ ቦታ ከምዚ ኣይክበርን ኣሎ፣ ኣይክበርን ኣሎ፣ ኣይክበርን ኣሎ ዝብል ብዙሕ ይሰምዕ። ሕጂ ጽቡቕ ኣይክበርን ኣሎ፣ ግን እታ ዘይርእይዋ ዘለዉ ግን ስለምንታይ እዩ ዘይክበር ዘሎ? ስለምንታይ ሰብ ይወፅእ ኣሎ? እንታይ ክገብር ደልዩ እዩ? ወይ እንታይ ስለ ዝደለየ ትብል ግን ኣይትመለሽን እያ ዘላ። እቲ ሰብ ዝወፅእ ዘሎ ባዕላቶም ከም ዝበልዎ ኣብ ናይ ዝሓለፈ ሰሙን ዘውፅዎ መግለፂ ህዝብና ካብ ኣፉ ናብ ኢዱ ዝበልዕ ሰብ ከም ምዃኑ፣ ጽልውኡ ናይዚ ሕማም እዚ ጽልዋ ቀሊል ከም ዘይኮነ ይርዳእና ብሉ። እዚ እቲ ላዕለዋይ ናይ ሓይሊ ዕማም ናይ ምክልኻል ላዕለዋይ ሓይሊ ዕማም ምክልኻል ሕማም ኮሮና ዝብል ዘውፅኦ መግለፂ እዚ ብ22 ሚያዝያ ኣብ መወዳእታ ዘውፅዎ እዩ። እንደገና ቀፂሎም እውን ነተን ካምፓኒታት፣ እተን ዘለዋ ካምፓኒታት እውን ነቶም ሰራሕተኛታተን ከም ህልዋት ሓሲቦም ከየውፅኡ ክኽፈሉ ግን ከም ዘለዎም ከዓ ይዛረቡ። ኣብዛ መግለፂ እዚኣ እኳ ተዘይኮነት ኣብታ ቅድሚአን ዝነበራ ነይራ። ሕጂ ነዚኦም እውን ዘምፅኣሎም ሳዕቤን እውን ይርድኣና ይብል ነቶም ውሕዳት ሸቃጦ። እዚ ሕጂ ክልተ ዕላማታት ዘለዎ ይመስል። እቲ ሓደ ንዓታቶም ከም ዝኽፈሉ፣ ክኸፍሉ ከም ዘለዎም ገይሩ ይዛረብ፣ ግን እቶት ከም ዘይብሎም ከዓ ይእመን። ተዘይከፊሎም ከዓ ኣብ መንጎ ኣስራሕን ኣብ መንጎ ሰራሕን ሓደ ዘይምርድዳእ ይመፅእ፣ ምግርጫው ይመፅእ፣ ኣብቲ ሕብረተሰብ ከዓ ከምኡ ዓይነት ይዓቢ። ከምዚ ዝኣመሰለ መምርሒ ምሃብ ብጣዕሚ ተጋራጫዊ ኮይኑ ይረኣየካ፣ ምእራም ዘድልዮ እውን ኮይኑ ይስምዓካ። ሕጂ እቲ ህዝብና ሃብታም ህዝቢ፣ ሃብታም ሃገር፣ ውሑድ ህዝቢ ግን ከዓ ሃብታም ሃገር እዩ። ሃብታም እዩ ዝብሎ ዘለኹ፣ ነፍሲ ወከፍ ሰብ ኣብ ገዝኡ ሃብቲ ኣለዎ፣ ንብረት ኣለዎ፣ እኽለ ማይ ሙሉእ ዘይጉዱል ኣለዎ ማለት ኣይኮንኩን። ግን እታ ሃገር ሙሉእ ዘይጉዱል ሃብቲ፣ ዕቑር ሃብቲ ኣለዋ። ማእለያ ዘይብሉ ሚነራልስ ኤንድ ጎልድ ብዙሕ ኣለዎ፣ ብዙሕ ወርቅን ሃብትታትን ኣለዎ። ኔቭሰን ባዕላ ካብ ክንደይ ኣሽሓት ቅድሚ 10 ዓመት ክኸውን ጀሚራ ወይ ጥቓ 10 ዓመት ክኸውን ብዘይ ቃል ኣጋንኖ፣ ኣብ ቢሻ ብዙሕ ትሰርሕ ነይራ። ክሳብ 2018 ነይራ። ኣብ 2018 እቲ ናታ ሼር ንቻይና ሸይጣቶ ኣላ። ግን ካብዚ ሼር እዚ እቲ ሃገር ማእለያ ዘይብሉ ሚልዮናት ረኺቡ። ምስኡ እውን ናይ ዛራ ወርቂ ድማ መዓት ገንዘብ ከምኡ ብሚልዮናት ኣሎ። ናይ ኮፐር ካልኦት ማዕድናትን ከዓ ከምኡ ብዙሕ ሃብቲ ኣሎ። ከምኡውን ዓሰብ እውን ኣሎ። ናይ ዓሰብ ክራይ ኣይንፈልጦን፣ ክንደይ ናይ መፈረሚ ከም ዝተኸፍለ ኣይንፈልጥን። ንኢትዮጵያ ግን ክሳዕ ክንደይ ከም ዝሃብዋ ግን ገሊፆም ነይሮም። ስለዚ ኣብቲ ናይ ሰላም ምስምምዖም ምስ ኢትዮጵያ፣ ኢትዮጵያን ኤሪትራን ኮት ኣንኮት ሰላም፣ ንዓና ከዓ ክንደይ ከም ዝተዋህበ ናብ ኤሪትራ ከዓ ኩሉ ግዜ ምስ ተዓብጠ ስለ ዝኾነ ዝግለፅ ነገር ኣይኮነን። ሕጂ ነዚ ህዝቢ እዚ ድኻ ከም ምዃኑ መጠን፣ ድኻ ማለተይ ነሳይንስ ስራሕ ብጭቆና ዝኣክል ተጨቂኑ ኣብ ድኽነት ስለ ዘሎ፣ እቲ ስርዓት ጥራሕ ናይ ጨቋኒ መልክዑ ዘይኮነ ከርእየና፣ እቲ ርህሩህ ገፁ እንተልይዎ ተረፍ ርህሩህ ገፅ ናቱ ነቲ ህዝቢ ከም ዝድንግፀሉ፣ ከም ዝርህርሀሉ፣ ከም ዝግደሰሉ ቁሩብ እንተሎ ማለት እዩ። እዚ ቁሩብ ሶፍት ስፓት እንድሕር ኣልያቶ ኣብ ልቡ ቁሩብ ንእሽተይ ነዚ ህዝቢ እዚ ካብቲ ንብረት ዝኣተወ ንወርሒ ወርሒ ክሳብ እዚ ኮሮና ቫይረስ ዝወፅእ 50 ዶላር ንሓደ ቤተሰብ ወይ 25 ዶላር ንሓደ ቤተሰብ ተባሂሉ ክስላዕ ምተገበኦ ነይሩ። ምክንያቱ ማእለያ ዘይብሉ ንብረት እዩ ዘሎ። ኣበይ ኣሎ ኢና ዘይንፈልጦ ዘለና፣ ክሳዕ ክንደይ በፂሑ ከም ዘሎ ኢና ዘይንፈልጦ እምበር፣ ብናይ ነፍስን ኣካይዳ እንድሕር ተኸታቲልናዮ ብሚእትታት ሚልዮናት ምዃኑ ንፈልጥ ኢና። እዚ ንብረት እዚ ግን ክሳብ ሕጂ በይ ከም ዘሎ ኣይንፈልጥን። ስለዚ በዚ መንገድታት እዚ ቁሩብ ነቲ ህዝቢ ክሓልየሉን ክሓስበሉን ክንርኢ ይግብኣና፣ ወይ ከምኡ ክገብር ክንፅበዮ እኳ ንፅበዮን ዘይንፅበዮን ሰባት ክንህሉ ንኽእል። ግን ቁሩብ ሶፍት ሃርት እንድሕር ሶፍት ስፓት ኣልይዎ ናይዚ ህዝቢ ኤሪትራ ከምኣ ክገብር እንተገበኦ ነይሩ። ግን ኣይገብርን እዩ ዘሎ። ግን ነቲ ህዝቢ ንኸይወፅእ ንደገ ግን እቶ ይበሃል ኣሎ። እንታይ በሊዑ እሞ ክሓድር? ማይ ከ ካበይ የምፅእ እዩ ክሕፀብ? ማይ ሓደ ካብቲ ቀንዲ ነዚ ኮሮና ቫይረስ መከላኸሊ ማይን ሳሙናን እዩ። ግን ማይ እንድሕር ዓፂዎ፣ ግን ተሓፀቡ ድማ ክትብል እንድሕር ኮንካ፣ ኢድኩም ኣተሓፅሪ እንድሕር ኢሎም ኣብ ቲቪ ኤረ መፂኦም ንሰባት እንተ ደኣ ከምኡ ኢሎም ምሂሮም፣ በየናይ ማይ እዮም እሞ ክሕጸቡ? ግን እቶም ናብኡ ቀሪቦም ዝዛረቡ ዘለዉ ኣባላት ሓካይም ካብ ዓቕሞም ንላዕሊ ስለ ዝኾነ እታ ክትግበር ዘለዋ ይነግሩ ኣለዉ። እቲ ካብኡ ንላዕሊ ግን ካብ ዓቕሞም ንላዕሊ ኮይኑ ስለ ዝረኣየኒ፣ እዚ እቲ መንግስቲ ዓጽይዎ ስለ ዘሎ፣ ንሳቶም እቲ መንግስቲ ነዚ ሰሚዑ ኢሚድየትሊ ምስኦም እናተማኸረ ክገብሮ ዝግባእ ዝነበረ እዩ። ግን ከይገበሮ ክሳብ ሕጂ ተሪፉ ኣሎ። እዚ ጥራሕ ከይኣክል፣ እቲ መንግስቲ ንባዕሉ ብዙሓት ቦጣት መካይን ኣለዎ። ልክዕ ምስቶም ተራ ሰራሕተኛታት ምስኦም ዝወዳደሩ ናይ ሬድ ሲ ኮርፖሬሽን መካይን ኣለዋ ማይ። እዚኣተን ሕጂ ነቲ ህዝቢ ብነፃ ክዕድሎ ምኽኣላ። ማይ እንድሕር ዘየልዩ ብምንታይ እሞ ፅሬት ክሕዙ? ብምንታይ እዮም ክከላኸልዎ? ሕጂ ኣብዚ ብጣዕሚ የሰክፈካ። እንታይ ክኸውን እዩ? ብኸመይ እዩ ክውዳእ እዚ ናይ ዓድና፣ ናይ ሃገርና? ብጣዕሚ ዘተሓሳስብ ኩነታት እዩ። ኣብዚ ኣብ ንመገደይ እውን እቶም ወተሃደራት ክምስገኑ ይግብኦም። ሓደ ሓደ ዘመስግኖም ኣብዚ እንታይ እዩ? እቲ ክገብርዎ ነቲ ህዝቢ ካብ ገዝኡ ንኸይወፅእ ዝገብርዎ ዘለዉ ፅቡቕ ክኸውን ከሎ፣ እቲ ምኽንያት ዘይምሕታቶም ግን በዚኣ ድማ ሓቲቶም ነቶም ልዕሊኦም ዘለዉ ከመሓላልፉ ኣለዎም። ኣክሽን ክረክብ እዩ ወይ ድማ ክስራሕ እዩ ወይ ድማ ገለ ተስፋታት ክገብር እዩ ኣይኮነን። ብውሕዱ ግን እቲ ሓላፍነት ናታቶም ከዓ ክገብሩ ኣለዎም። ሕጂ እቲ 50% ዝገብርዎ ዘለዉ ፅቡቕ ስራሕ ስለ ዝኾነ ይምስገን። እቲ 50% ግን ሪፖርት ተቐቢሎም ካብቲ ህዝቢ ናብ ላዕሊ ዘይሓልፍ ስለ ዘሎ፣ እዚ ነገራት እዚ ከዓ ምስኡ ፓራሌል ክኸይድ ኣለዎ፣ ማዕረ ማዕረ ክኸይድ ኣለዎ። ሕጂ ኣብዚ እቲ ናይ ፓብሊክ ሄልት ሴክተር ዝገብርዎ ዘለዉ ናይ ብሓቂ ዝምስገን ስራሕ ኮይኑ፣ መድሃኒታት ሲ እንታይ እዩ ኣብዚ ግዜ እዚ? ሕጂ ናብቲ ሕክምና፣ ናብቲ ናይ መድሃኒታት ድማ ክንመጽእ ማለት እዩ። እቲ መድሃኒታት እንታይ እዮም ኣብዚ ግዜ እዚ ነዚ ኮቪድ-19 ፕሪቨንሽን ኦር ትሪትመንት እንታይ እዩ እንድሕር ተባሂሉ፣ ዳርጋ ዝበዝሕ ተስፋ ንምቑራጽ ዘይኮነ፣ ኣብ መጽናዕቲ ዘለዉ ደኣ ይበዝሑ እምበሪ፣ ናብ ዕዳጋ ዝወረዱ ወይ ተጻርዮም ብFDA፣ Food and Drug Administration፣ ኣፕሩቫል ረኺቦም ናብ ዕዳጋ ዝወረዱ መድሃኒታት የለውን ክሳብ ሕጂ። ብፍጹም የለውን። እታ ክሳብ ሕጂ ክትግበር ዘሎ ለበዋታት ወይ ድማ ክግበር ኣለዎ ተባሂሉ ዝንገረሎም ንረስኒ እቲ ኣሴተሚኖፈን ወይ ታይለኖል ንብሎ፣ ኣብ ካልእ ከዓ ፓራሲታሞል ዝበሃል ንሱታት ንረስኒ ይወሃብ። ከምኡ ከዓ ናይ ሰዓል ሽሮፖ ምውሳድ፣ ከምኡ ድማ ናይ ኣዝማ መድሃኒት ንትንፋስ ሕፅረት ዝወሃብ ንሱ ኣሎ። ንግዚኡ ረሊፍ ትረክብ። ኣብዚኣ ግን እቲ ብፍላይ ታይለኖል ወይ ኣሴተሚኖፈን ፓራሲታሞል ሓደ እዩ፣ ሰለስቲኡ። እቲ ታይለኖል እቲ ትሬድ ኔም ኮይኑ ናይ ቀደም እታ ቀዳመይቲ ካምፓኒ ዘውፃቶ ታይለኖል ኢላቶ። እቲ ናታ ፓቴንት ምስ ተወደአ ከዓ ኩለን በቲ ጀነሪክ ኔም ኣሴተሚኖፈን ዝበሃል ብኡ ዕዳጋ ክሸጣ ጀሚረን ማለት እዩ። ሕጂ እቲ ፀገም ምስዚ ዝመፅእ፣ ብዙሓት ሳይንቲስት ከም ዝብልዎ ወይ ዘፅንዑ ነዚ ነገር እዚ ተመራመርቲ ዝብልዎ ዘለዉ፣ እዚ ኮቪድ-19 ንፀላም ከብዲ ቁሩብ ኢንፍላሜሽን የምፅእ እዩ ዝበሃል እምነት ኣሎ። ታይለኖል ወይ ኣሴተሚኖፈን ወይ ፓራሲታሞል ድማ ብብዝሒ ክትወስዶ ከለኻ ንፀላም ከብድኻ ናብ ሓደጋ የውድቐካ እዩ። ብፍላይ ኣከታቲልካ መዓልቲ መዓልቲ ምስ ትወስዶ እሞ እቲ ትወስዶ ብግምት ካብ 4 ግራም ንላዕሊ ምስ ዝኸውን ወይ 4 ግራም፣ ካብ 4 ግራም ንላዕሊ ምስ ዝኸውን ንበል፣ እንድሕር ሽዱሽተ ግዜ ነናይ 650 ሚሊግራም ትወስድ ኣሊኻ ወይ ነናይ 500 ሚሊግራም ሓሲብካ 4 ግራም፣ 4000 ሚሊግራም ማለት እዩ። እንድሕሪ በፂሑ ንመዓልቲ ናብ ሓደጋ ገፅካ ንነብስኻ ተእትዋ ኣለኻ ማለት እዩ። እታ ፀላም ከብዲ ክትህሰ ስለ ትኽእል፣ ብዘይብኡ ድማ ምስ ኮቪድ-19 ስለ ኢንፍላሜሽን ዘምፅእ። This two ክልቲኡ ተመዛዚኑ ክኸይድ ኣለዎ። እቲ ታይለኖል ትወስዶ ግን ከየብዛሕካ፣ ነቲ ረስኒ ከየህድኣልካ፣ ነቲ ቴምፕሬቸር የጉድለልካ፣ ነቲ ዲስኮምፎርት፣ ጀነራል ዲስኮምፎርት ማሌዝ ዝበሃል ንዑታት ድማ የጉድለልካ። ንዑታት ክጠቕመካ ፓራሲታሞል ወይ ታይለኖል ትወስድ ማለት እዩ። እቲ ዝበልኩኹም ናይ ሽሮፖ መድሃኒታት ኣሎ። ብብዝሒ ማይ ምስታይ፣ ጽማቕ ምስታይ ጠቓሚ ይኸውን ማለት እዩ። ምናልባት ምስዚ ተተሓሒዙ ሓደ ሓደ ኣለዉ ከምዚ ኦልተርናቲቭ ቴራፒ ዝበሃል፣ ግን ገሊኡ ከምዚ ናይ ኣዴታትና ንኣሽቱ ከለና ዝገብርኦ ዝነበራ፣ ቀላሚጦስ ሰዓል ክሕዘና ከሎ ህፃን ኮይና ኣደይ ቀላሚጦስ ኣምፅኡ ኢልና ቀላሚጦስ ተምፅእ እሞ ኣብ ድስቲ ኣፍሊሓ ብኮበርታ ሸፊና ነቲ ትኩ ከም ነስተፍስሶ ትገብረና ነይርና። ሕጂ ከምኡታት ምግባር ከ ዝበሃል ክመፅእ ይኽእል ይኸውን። ፅቡቕ እዩ፣ it doesn't hurt፣ ግን ጋራንቲ የብሉን። 100 ካብ 100 ከሕውየካ እዩ ኢልካ ንክትሓስብ ግን ኣይከኣልን እዩ። ጠቓሚ ግን ክኸውን ይኽእል እዩ። ገሊኦም ለሚን፣ ጂንጀር፣ እቲ ባ ዝበሃል ኣሎ። ፅቡቕ፣ ጠቓሚ ክኸውን ይኽእል እዩ። ግን ክንፈልጦ ኩሉ ግዜ ክንዝክሮ ዘለና፣ FDA ኣፕሩቭድ ዝኾነ ክስታያት ኣይኮነን። ነዚ ዝኸይድ ካልእ ኣብ መፅናዕቲ ዘለዉ ብዙሓት ኣለዉ። ሓደ መድሃኒት ግን ኣብ መፅናዕቲ ንዘሎ ብዙሓት መድሃኒታት ስለ ዘለዉ ክሳብ 14 ካብኡ ንላዕሊ ኣለዉ፣ 19 ንላዕሊ ኣለዉ ኣብ መፅናዕቲ ዘለዉ። ግን ኣብ መፅናዕቲ ዳሎም ዘለዉ እምበሪ ገና ናብ ዕዳጋ ንኽመፁ ግዜ ክወስድ። እሞ ክሳብ ሽዑ ደኣ እንታይ ንግበር? ክሳብ ሽዑ እተን ኣቐድም ኣቢለ ዝገለጽኩን ብኣታተን ጥራሕ ኢና ዝያዳ ናይ መከላኸሊ ኣገባባት ክንገብር ንኽእል። ዝከኣል ናህና ኢሚን ሲስተም ቡስት ንክንገብር ንፅዕር፣ ኤክሰርሳይዝ ምግባር፣ እዚታት ዋላ ሕጂ እውን ምጅማሩ ፅቡቕ እዩ፣ ካብ something better than nothing ማለት እዩ። እምበሪ ዘየጥረናየን ዘየዕበናየን ኢሚን ሲስተም ኣብ ክንገብሮ ኣሸጋሪ እዩ፣ ግን ጠቓሚ እዩ። ስለዚ እዞም 19 ዓይነት መድሃኒታት FDA መምርሒ ኣለዋ። ሰብ ኣርባዕተ ስቴጅ ክኸዱ ኣለዎም። እቲ መጀመርያ ስቴጅ ኣብ ኣኒማልስ ኣብ ገለመለ ክፍተን ከም ዘለዎ፣ ኣብ ማይስ፣ ንኣሽቱ ከምኡታት ዝኣመሰላ፣ እቲ መፅናዕቲ ንሴፍ ኤንድ ኢፌክቲቭ እዩ ተባሂሉ ይእመነሉ ኣለዎ። You know፣ ድሕንነቱ ዝሓለወን ውፅኢታውን ዝኾነ ክኸውን ኣለዎ። ሴፍ ኤንድ ኢፌክቲቭ ክኸውን ኣለዎ። ኣብዚ እንተ ደኣ ሓሊፉ ብድሕሪኡ ናብ ካልኣይ ደረጃ ፌዝ 1 ዝበሃል ይኸይድ። እቲ ፕሪክሊኒካል ተባሂሉ ይፅዋዕ። እዚ ከዓ ፌዝ 1 ዝበሃል ይመፅእ እሞ ኣብ ፌዝ 1 FDA ካብ 20 ክሳብ 80 ጥዑያት ዘይሕሙማት፣ ንኣብነት ኮቪድ-19 እንድሕር ኮይኑ ኮቪድ-19 ዘይሓመሙ ሰባት ጥዑያት ክኾኑ ኣለዎም እምበር ኮቪድ-19 ዝሓዞም ሕሙማት ሰባት ነዚ ኣብ ፌዝ 1 ክኣትዉ ኣይግብኦምን እዩ። ምክንያቱ እቶም ጥዑያት ይወስዱ እሞ ብውሕዱ እዚ ነገር እዚ ንትራያል ናብኣታቶም ይወሃብ። ብድሕሪ እዚ እቲ ኣብ ካልኣይ፣ ኣብ ሳልሳይ ወይ ኣብ ፌዝ 2 ዝወሃብ ድማ ብክልተ ደረጃ ይኸፍልዎ። እቲ ሓደ ከም ናይ ብሓቂ ሪል መድሃኒት ዝወስድ፣ እቲ ሓደ ጉጅለ ድማ፣ ዋላ ከምዚ ኖርማል ሴሊን ዝበሃል ምንም ነገር ዘይተሓወሶ ግን ራንዶማይዝድ እዩ፣ ብላይንድ፣ ዳብል ብላይንድ ዝበሃል፣ ብክልቲኡ ሸነኽ እቲ ሓኪም ኣይፈልጥን እዩ። ብጀካ ኣብቲ ዲስትሪቢሽን ወይ ኣብቲ ናይቲ ክሊኒካል ዲፓርትመንት ናይ ፋርማሲ ኣብኡ ጥራሕ እዩ ራንዶማይዝ ዝኸውን። ሕጂ ብኸምኡ መንገዲ ኸዓ ኣብ ካልእ ደረጃ ይኸይድ። ብድሕሪ እቲ ጸብጻባት እዚ ኩሉ ናብ FDA ይኸይድ እሞ FDA ድማ ካልኦት ሪሰርቸርስ ወሲኻ ነዚ ነገር እዚ ናብ ዝለዓለ ደረጃ ተብጽሖ። ብድሕሪኡ ናብ ኣፕሩቫል ይኸይድ። ሕጂ እዚ ኩሉ ንክኸውን እቲ ዝወስደሉ ግዜ ክንደይ እዩ እንድሕር ተባሂሉ ነዊሕ እዋን እዩ ዝወስድ። ምናልባት ክሳብ ተቐልጠፈ ኣብ 10 ወርሒ ካብ ዝጅመር እንድሕር ጀሚሮም ኣልዮም፣ ካብ ወርሒ 3፣ ወርሒ 1፣ 2 እንድሕር ተጀሚሩ ኣልዩ፣ 10 ወርሒ ፕላስ ሓደ 16 ወርሒ ኣለዎም። 18 ወርሒ ክኸይድ ይኽእል። A year and 6 months ማለት እዩ። ግን እቲ ጽቡቕ ነገር ሕጂ ብዛዕባ ናይ ኮቪድ-19 መድሃኒታት እቲ ተስፋ ዝህብ ዝረአ ዘሎ ኣብዚ ግዜ እዚ፣ ኣብ ዓዲ እንግሊዝ እቲ መንግስቲ 544 ሚልዮን ፓውንድስ ነዚ መጽናዕቲ እዚ ኣሎኬት ገይሩ። ኣብ ኦክስፎርድ ዩኒቨርሲቲ እውን ሓደ ካብቶም ዘጽንዑ ዘለዉ ኮይኖም፣ እዚኣቶም ከዓ ኣብ ወርሒ መስከረም ኣብ ሰብ ክንፍትኖ ኢና ዝብል ተስፋታት ሂቦም ኣለዉ። ምናልባት ክናዋሕ ይኽእል ይኸውን፣ ኣይናዋሕን፣ remains to be seen። ኣብ መስከረም ምስ መጸ ኢና ክንፈልጦ ማለት እዩ። ከምኡውን ኣብ ኣውስትራልያ ኣብ ኣደለይድ ዝበሃል ከተማ ድማ፣ ንድሕሪ ሽዱሽተ ሰሙን ኣብ ሰብ ክንጅምሮ ኢና ዝበሉ ኣለዉ። እዚ ከዓ ሕጂ ከምኡ ብሉ ኣለዉ። ኣብቲ ፕሮሰስ ክሳብ next 6 weeks ድማ እንታይ ይመጽእ ከዓ፣ ንሳቶም እዮም ዝውስንዎ። ስለዚ ተስፋ ንገብር በቲ ዝኸድዎ ዘለዉ ክቐንዖም፣ ተስፋ ኣለና። ስለዚ ከምዚ እናበለ ይኸይድ ኣሎ። ኣሜሪካ ብወገና 3 ቢልዮን፣ ነዚ መጽናዕቲ እዚ ዝኸውን 3 ቢልዮን with B፣ 3 ቢልዮን ዶላርስ ናብ ከምዚ መጽናዕቲ ነዚታት ክግበር፣ ኣሎኬት ገይራ ኣላ። ሓደ ካብቲ ፕሬዚደንት ትራምፕ ኣጸቢቑ ዝዛረበሉ ዝነበረ ድማ፣ እዚ ፈውሲ ዓሶ ምናልባት ኣብ ሃገርና እውን ግኑን ነይሩ ክኸውን ይኽእል እዩ፣ ሃይድሮክሲክሎሮኪን ወይ ክሎሮኪን ነይሩ። ግን ክሳብ ሕጂ ምንም ተስፋ፣ ዘሐጉስ ተስፋ ኣይረኣዩሉን። ኣብ ኒውዮርክ ብዙሕ ክፍትኖ ተዳልዮምሉ ገይሮም፣ ግን ክሳብ ሕጂ እዚ ረኺብና ዘሐጉስ ውፅኢት ርኢና እሞ ናብ ኔክስት ስቴጅ ክንቅይሮ ኢና ገለ ዝበሃል ኣይተሰምዐን ዘሎ ክሳብ ሕጂ። ዳርጋ ብዙሓት ተመራመርትን ሳይንቲስትን እውን ኢንከረጅ ኣይገብሩን፣ ኣየተባብዑን እዮም ዘለዉ ነዚ ነገር እዚ ንክቕፅል። እኳ ደኣ ብዙሕ ጥንቃቐ ከም ዝሓትት እዮም ዝዛረቡ። ምኽንያቱ ንባዕሉ እዚ ናቱ ሓደ ካብቲ ሳይድ ኢፌክት ናይ ሃይድሮክሲክሎሮኪን ነቲ ናህና ኢሚን ሲስተም ስለ ዝፀቕጦ፣ ኮፍ ስለ ዘብሎ፣ ኣፀቢቑ ንኸይቃለስ እቲ ሰብ ብናቱ ኢሚን ሲስተም ገይሩ ንኮቪድ-19 ከየሸንፎ፣ ምናልባት እዚ እውን ሓደ ካብቲ ሳዕቤናት ዝርእይዎ ዘለዉ እዩ። እሞ ከምቲ ዝተደለዮ ወይ ከምቲ ትራምፕ ዝደለዮ ጥራሕ ንበል፣ ክኸውን ኣይከኣለን። ንሱ ግን ዳርጋ ኣብቲ ናቱ ናይ ፕሬስ ኮንፈረንስ፣ ንፉዕ ሴልስማን ኮይኑ ነይሩ ናይ ሃይድሮክሲክሎሮኪን። ነዚ ተተሓሒዞም ዝኸዱ ከዓ እዚ ናን ስቴሮይዳል ኣንታይ ኢንፍላማቶሪ ድራግስ ዝበሃሉ ኣለዉ። እዚኣቶም ከዓ ከም በዓል ኣይቢፕሮፈን ዝበሃሉ ወይ ሞትረን። ሕጂ እዚኣቶም ከዓ ንባዕላቶም፣ ታይለኖል ስለ ዝወሃበካ ካብ እዚኦም በዓል ኣይቢፕሮፊን ዘርኢ ናይ ኣይቢፕሮፊን ምውሳድ ታይለኖል ይሓይሽ ዝብል እምነት እዩ ዘሎ። ምኽንያቱ እቲ ኣይቢፕሮፊን ኣብ ትወስደሉ ግዜ ናይ ሓደ ሓደ ኣብ ሳምቡእና ዝርከቡ ሪሰፕተርስ መንገዲ ይህብ እዩ ነቲ ኮቪድ-19 ተባሂሉ ይእመነሉ ስለ ዘሎ፣ ከምኡ ኢሎም ሳጀስት ዝገበሩ ሳይንቲስት ስለ ዘለዉ ኣብዚ እዋን እዚ፣ ካብ ኣይቢፕሮፈን ምሃብ ታይለኖል እቲ ዝበለፀ እዩ ኢሎም FDA ኣብ ማርች 19, 2020 ነዚ ነገር እዚ መግለፂ ኣውፂኦምሉ ነይሮም። ስለዚ እቲ ዝሓሸ ንረስኒ ድዩ ዲስኮምፎርት ሰውነትና ድዩ ንኻልእ፣ ተመሳሳሊ፣ ድኻም ክስማዓካ ከሎ ወይ፣ ብርቱዕ ረስኒ ተሰሚዑካ፣ ከተጉድሎ ምስ ትደሊ፣ ኣብ ኣሰተመናፍን ጥራሕ ተዘይኮይኑ እምበሪ ናብ ኣይቢፕሮፈን ወይ ሞትሪን ንኸይትወስድ ኣየተባብዑን እዮም። ወይ ድማ ጠጠው ንኸነብሎ ነጊሮምና ነይሮም ብFDA፣ ብመገዲ FDA ኣብ ማርች 19፣ 2020 ሓደ መግለፂ ኣውፂኦም ነጊሮምና ማለት እዩ። እሞ ኣብዚ ናብ መወዳእታ ገፀይ ዝመፅእ ኣለኹ። እዚ ሓደ ሓደ ኮቪድ ሓሚሞም ዝነበሩ እሞ ምስ ዝሓውዩ ካልኣይ ግዜ ክሕዞም ዶ ይኽእል ዝበሃል ሕቶታት እውን ይመፅእ ኣብ ብዙሓት መግለፂታት። ሕጂ ከም መፅናዕቲ ናይ በዓል ነፍዮ፣ ሜዝልስ ወዘተ ወዘተ እንድሕር ርኢናዮ ክመፅእ ኣይግብኦን እዩ። እቲ ሰብ ናይ ገዛ ርእሱ ኢሚን ሲስተም ዴቨሎፕ ይገብር እሞ ኣብ ውሽጡ ኣንፃሮም እቲኦም ናቱ ኣንቲባዲስ ክከላኸሉ ክእሉ ማለት እዩ። ኣብ ውሽጢ ሰውነትና እቲ ኣንቲባዲስ ንብሎም ካብ ደገ ዝመፅእ ከምዚ ቫይረስ እዚ፣ ከምዚ ኤርትራውያን ብዙሕ ግዜ ብኩናት ብውግእ ገለ ብዙሕ ኢና ዝርዳኣና እቲ ቋንቋታት እሞ፣ ከም ወራሪ ሓይሊ፣ እዚ ቫይረስ እዚ ከም ወራሪ ሓይሊ፣ ባዕዳዊ ሓይሊ እንድሕር ርኢናዮ፣ ጸሊም ይኹን ጻዕዳ ብዘየገድስ፣ ወራሪ ሓይሊ ኮይኑ ክመጽእ ከሎ፣ እቲኣቶም ድማ ተኸላኸሊ ሓይሊ ኮይኖም ወይ ህዝባዊ ሰራዊት ኮይኑ ዝከላኸለልካ ኣብ ውሽጢ ሰውነትካ ኮይኑ ማለት እዩ። እሞ ከም ግቡእ ከነማዕብል ይግብኣና፣ ግን Menu bar, application menu, file to navigate, press left or right arrow, F. ኣብዚ ቀረባ ግዜ ንክፈልጥዎ ኣይክእሉን እዮም ዘለዉ። ምክንያቱ እቲ ቁፅርታት ክበዝሕ ኣለዎ ዝያዳ። Edit E, text, ካብ ብዙሓት actions, ደም A. ወሲዶም Block mic object, L. ክገብርዎ ኣለዎም። Instant message, block mic object, L. Enter, menu bar, leaving menu bar, edit, type in text. ኣይኮነን ኢሎም ገምጋም ክበፅሑ እዮም። ኣብ መወዳእታ እቲ ኣሻቓሊ ኮይኑ ዘሎ ኣብዚ እዋን እዚ ዋላ ነዞም ናይ ትራምፕ ኣድቫይዘርስ እውን፣ እቶም ሳይንቲስት ምስኡ ዘለዉ Menu bar, application menu, file to navigate, press left or right arrow, F. Leaving menu bar, edit, blank, blank, blank. እቲ Menu bar, actions, A. Menu, block mic, push to talk, block mic object, L. ኢንፍሉዌንዛ ኣብ መስከረም ጥቅምቲ ምስ ኮቪድ Menu bar, leaving menu bar, edit, type in text. It's gonna be ኣቤት? እዋ፣ ሕራይ፣ ቀጽል። ሶሪ፣ ናተ እያ፣ ኣነ እየ ተጋጌ። ሶሪ። ኦኬ። እዚ ክልቲኡ ናይ ብሓቂ ሕማቕ ድምር ክህብ ስለ ዝኽእል፣ ነዚኣ ብጣዕሚ ብጥንቃቐ ኣርሒቖም ካብ ሕጂ ግምት ይህቡላ ኣለዉ። ስለዚ እንድሕር ተኻኢሉ፣ ናይ ኢንፍሉዌንዛ፣ ናይ ፍሉ ቫክሲን ኣብ ዝመፀሉ ግዜ፣ ናይ ዝመፅእ ዘሎ ዓመት ፍሉ ቫክሲን ምውሳድ ሓጋዚ ክኸውን ይኽእል እዩ። ምክንያቱ ፍሉ ቫክሲን እንድሕር ወሲድና፣ 100% ጋራንቲ የለን፣ ፍሉ ኣይሕዘካን እዩ ማለት ኣይኮነን። ግን እንድሕር ተወጊእካ፣ እቲ ዕድላት ንኸይሕዘካ ዓብዪ እዩ። ኣይክሕዘካን እዩ ፍሉ ቫክሲን። ግን ካብ ኮቪድ-19 ይከላኸለልካ ማለት ድማ ኣይኮነን። ኣትሊስት እቲ ካልኣይ ኣይክሕዘካን እዩ ማለት እዩ። እቲ ፍሉ ቫክሲን ካልኣይ ኣይመፀካን ኣሎ ማለት እዩ። ምክንያቱ ፍሉ ቫክሲን ተወጊእካ ስለ ዘለኻ። እሞ with that ኣነ ኣብዚኣ ጠጠው ከብል እየ። ካብዚ ድማ ጎተና ናበይ ከም ትመርሓኒ ሕራይ ኣለኹ። ያ፣ ኣለኹ ዶክተር፣ ሰምዓካ ኣለኹ። ቴንክ ዩ። ብጣዕሚ ጽቡቕ መግለጺ ኢኻ ክትበና ጸኒሕካ። ናይ ብሓቂ ደስ ዝብል መግለጺ። ኣይ ሆፕ ከምቲ ኣነ ፈትየ ዘለኹ ኩላኻትኩም ቶም ክትከታተልዎ ዝጸናሕኩም ነዚ ፕሮግራም ብሕድሪ ጀጋኑና ኣብ ፌስቡክ፣ ኣብ ዩቲዩብ ላይቭ ዘለኹም ኩላኻትኩም ኤርትራውያን ናይዚ ፕሮግራም ተኸታተልቲ፣ ካብዚ ክኸይድ ዝጸንሐ ኣስተምህሮ ጠቓሚ ዝኾነ ሓበሬታን ጠቓሚ ዝኾነ እዋናዊ ኣፍልጦን ረኺብኩም ክትኮኑ፣ ረኺብና ክንከውን ተስፋ ገብር። ምናልባት እዚ ከም ቀዳማይ ክፋል ጌርና እንተሓዝናዮ ንዓይ ጽቡቕ ኮይኑ ይስምዓኒ። ኣዝዩ ዕሙቕ ዝበለ፣ ኣዝዩ ዝተፈላለየ ኣርእስትታት ዝተንከፈ ኣስተምህሮ ከም ምዃኑ መጠን፣ ዋላ ክሓልፍ ከሎ ብኣሰና ቲቪ ቢሉ ንውሽጢ ሃገር እውን፣ I think ከም ሓበሬታ ክሓልፍ ምእንቲ ክኽእል ከም ቀዳማይ ክፋል ጌርና እንተሓዝናዮ፣ I think ጽቡቕ ኮይኑ ስምዓና ኣነ ብወገነይ። ምእንቲ እዚ፣ ዓንተወይ እውን ከመስግን ነይሩኒ እዩ። AN ሚድያ፣ ከምኡ እውን ስኒትና.com ኣሕዋትና ነዚ ፕሮግራም ትስንድዎ ከም ዘለኹም እፈልጥ። መጀመርታ ልዑል ምስጋና ንክልቴኹም። ከምኡ እውን ብፌስቡክ ይኹን ብላይቭ ይሓልፍ ስለ ዘሎ፣ ብፌስቡክ ላይቭ ክሓልፍ ትገብሪ ዘለኺ ሓድነትና ሓፍትና እውን ከምኡ ከመስግነኪ ይደሊ። ኣብዚ ናይ ሎም መዓልቲ ፕሮግራም ዕዉት ንክኸውን ትሰርሑ ዘለኹም ኩልኻትኩም ኣድሚናትን ትከታተልዎ ዘለኹም ኩልኹም ኣብዚ ገዛና ይኹን ብፌስቡክ ብገለ ኸዓ ልዑል ምስጋና ክቕርብ እደሊ። ካብኡ ብዘይተፈለየ እኳ ደኣ ካብኡ ንላዕሊ ምናልባት ፋርማሲስት፣ ነርስስ ሎሚ እቶም ኣዝዮም ወርቂ ዝኾኑ ሰባት እዮም ንክትረኽቦም። ህይወቶም ኩሉ ኣብ መስዋእቲ፣ ኣብ ተወፋይነት ስለ ዘሎ፣ ካብቲ ከምኡ ዓይነት ኣዝዩ ህፁፅ ዝኾነ እዋናት ነዚ ናይ ሎም መዓልቲ እውን ክንልቅሖ፣ ክንጥቀመሉ ዘፍቀደልና፣ ኩሉ ዓይነት ኣስተምህሮ ክህበና ዝፀንሐ ክቡር ኣያናን ሓውናን ዶክተር ዮሴፍ እውን ከመስግን እደሊ። ስለዚ ናብቲ ቀዳማይ ካልኣይ ክፋል ስጋዕ ንኣቱ ከም መሰጋገሪ ገለ ሙዚቃ ክንገብር ኢና። ዶክተር ዮሴፍ እውን ስጋዕ ሽዑ ቁሩብ ተዛሪብካ ትኸውን ኢኻ። I think ካብቲ ኮቪድ-19 ዘድልዎ ነገራት እውን ሰውነትና ቁሩብ እቲ ፈሳሲ እውን ክረክብ ስለ ዘለዎ ብቐጻሊ እቲ ናትና ኢሚኒቲ እውን ንኽዓቢ ስጋዕተን ሙዚቃ እንዳሰማዕካ ነቲ ተኣሽሙ ገለ ቁሩብ ኣለይ መለይ ክትብል ነብስኻ ቡን ሻሂ ዋላ ማይ ክትብል ንእሽተይ ግዜ ክንበካ ኢና። እቶም ነዚ ትስንዱ ዘለኹም ከዓ እቲ ቀዳማይ ክፋል ዓፂኹም ናብ ካልኣይ ክፋል ምድላዋት ክትገብሩ በዛ ኣጋጣሚ እዚ የዘኻኽር። ምስ ሙሉእ ምስጋና፣ ምስ ሙሉእ ኣኽብሮት። እሞ ዶክተር ዮሴፍ ክዓፅወካ እየ ንግዚኡ፣ እንደገና ተመሊሸ ክድውለልካ እየ። ስጋዕ ቁሩብ ዕረፍቲ ወሲድካ ትመፃና። ተኸታተለና ኢኻ እቲ ፕሮግራም። ኦኬ፣ ቴንክ ዩ፣ የቐንየለይ። ኦኬ፣ እወ፣ ግርማ ሃገርና እዩ ግርማና ሕጂ እውን ብዘይ ቀልዓለም። እሞ ደጊምና ነቶም ኩልኹም ኣሕዋትና ካብ ትማሊ ጀሚርኩም ኣብ ጾም ዘለኹም፣ ንዝቕጽል 28 መዓልቲ ክትጾሙ፣ ካብ ትማሊ ጀሚርኩም ሓደ ኢልኩም ተተሓሒዝኩሞ ዘለኹም፣ እቲ ትጾምዎ ዘለኹም ንኹላህና ራሕስን ጠልን ኣብ ኤርትራ ዘምጽእ ለውጢ፣ ፍትሒ፣ ቅዋም፣ ኮታ ቅሳነትን ሰላምን ራህዋን፣ እሞ ኸዓ ካብዚ ሕማም እዚ ኣውፂኡ፣ ኣብቲ ናይ ቀደምና፣ ኣብቲ ናይ ኩሉ ግዜ ሰብ ክነብረሉ ዝግብኦ ንቡር እዋን ዝመልሰና ጾም ክኸውን፣ ብሩኽ ጾም ክኸውን ተስፋ ገብር። ሎም መዓልቲ ፕሮግራምና ምእንቲ እዚ ኢልና ብኣቦና ሸኽ ዓብድልቃድር ከቢሬ ናቶም ከቢድ ጥቕሲ ጀሚርና። ብድሕሪኡ እውን ኣያና ዑስማን ዓብደርሒም ኣህቲልና። ብድሕሪኡ ከዓ ሓፍትና በኺታ ዓሊ ሰሊስና። ስለዚ በዛ ኣጋጣሚ እዚ እቶም ኣሕዋትና ምቃል ጎንና ናህና ኮይኖም ምእንቲ ዕቤት ናይዛ ሃገር፣ ድሕነት ናይዛ ሃገር እዚኣ፣ ንዓመታት ዝገበርዎን ዝገብርዎ ዘለውን ኣበርክቶ ክፍለጥ ስለ ዘለዎ እዩ ብኻልእ ኣዘራርባ። ስለዚ ኤርትራና ብዘይ ክርስትያን ብዘይ ኣስላም ሃገር ኣይትኸውን እያ። ንዓና ክፈላሊ ዝፍትን ከዓ ኣብ መንጎና ጥራይ ሓሪሩ ዝተርፍ። ምናልባት ለንቀነ ከምዚ ዝዓይነት ፈተነታት ብቐጻሊ ይኸይድ ስለ ዘሎ ሓውና ሰሎሞን ኣሰፋው ንትግራይ ሚድያ ሃውስ ዝሃቦ ግብረ መልሲ ኣሎ። ኩልኻትኩም እንተ ደኣ ክኢልኩም ክትከታተልዎ ይዕድም። ምናልባት እቲ ሊንክ እውን እንተ ደኣ ረኺብኩሞ ኣብዚ ክተብልዎ ትኽእሉ ኢኹም ኣብ መንጎና። ብጣዕሚ ንኹላና ኤርትራውያን ዘኹርዕ መልሲ ብሓውና ሰሎሞን ተመሊሱ ኣሎ። I think ኣብኡ ከዓ ርእይቶና ክንህበሉ ንኽእል ኢና። ኤኒወይ ግን ንኤርትራና ንዓና ክፈላሊ ዝፍትን ኣብ መንጎና ጥራይ እዩ ተጠቂዑ ዝተርፍ፣ ሓሪሩ እዩ ዝተርፍ። ኤርትራውያን ትማል ኤርትራውያን፣ ሎሚ ኤርትራውያን፣ ጽባሕ ኤርትራውያን፣ ከምኡ ኮይና ኢና ንቕጽል። ከምኡ እንዳበልኩ ምናልባት ኣብ ፕሮግራምና ክንኣቱ ኢና፣ ክንምለስ ኢና። ዶክተር ሂብና ዘሎ ግዜ ውሱን እዩ፣ ግን ናይ ቴክኒክ ጸገም ስለ ዘጋጠመና ካብቲ ድሌትና ወጻኢ ነዊሑ። ገለ ቁሩብ ሕቶታት ክንሓትት ኢና። ካብቲ ክህቦ ዝጸንሐ መግለጺ ይኹን ካብቲ ለንቀነ ሰሚዕናዮ ዘለና እዋናዊ ምዕባለታት ገለ ገለ ሕቶታት ክንሓትት ኢና። ካብኡ ግን ደሓን፣ እንታይ እዩ፣ እንታይ ዘይትፈልጥሲ ጥቓ እንታይ ኣይትቕረብ እዩ ዝበሃል። ስለዚ ቁሩብ እንዳተሰከፍና ክንሕዛ ኢና ነዛ ሓንቲ ሰዓት ተሪፋትና ዘላ። እሞ ቅድሚ ናብቲ ፕሮግራምና ምሕላፍና፣ ሓድነትና ሓፍተይ ትብልዮ ተለኪ፣ ናባኺ ሓንሳብ እሞ ድሓር ናብ ዶክተር ክንሓልፍ ኢና። ኦኬ፣ ኦኬ። ሓድነትና ማይክ ተሸግራ ኣላ መስለኒ። እሞ ናብ ካልኣይ ፕሮግራምና ክንከይድ ኢና፣ ናብ ካልኣይ ክፋል። ስለዚ ንዶክተር ዮሴፍ ክእትዎ እየ ማለት እዩ ኣብ መስመር። Calling Dr. Yosef. Mobile. ኣሎ፣ መርሓባ። ሰላም፣ ሰላም ዶክተር። በቃ ኣቲኻ ኣለኻ ሕጂ እውን ናብ ሩም ኣለኻ። ኦኬ። እወ፣ ትሰምዖ ኣለኻ። ስለዚ የቐንየልና። ኣይ ሆፕ፣ በቃ ቃቲና ነዊሕ ናይ ሰዓታት ዕረፍቲ ኣይንህብን ኢና፣ ከምዚስ ገለገለ ዝገብርዎ። ግን ደሓን ይኣኽለና፣ ካይ ንእሽተይ ተዳሊና መጺና ንኸውን ኢና። እሞ ካብቲ ቀዳማይ ክፋል ገለ ክትበና ዝጸናሕካ ኣስተምህሮ፣ ከምኡ ኸኣ ገለ ገለ እንተ ድመጻና ሓደ ፈላጥሲ እዚ ምሓተትናዮ ኢልና ድቐረብናዮም ሕቶታት እንተለዉ፣ ነብሲ ወከፍና ፈቲሽና ቁሩብ ሕቶታት ክንብል ኢና ማለት እዩ። ኣይ ቲንክ ጌዳ ዓዳላይ ደልዳላይ ክገብሮ እየ፣ ኣነ ክሓትት እየ። እቲ ሽመት ረኺብካዮ ከለኻ ዘይምልቃቕ እዩ ዝሓይሽ። እሞ ዶክተር፣ ካብቲ ክትብሎ ዝጸናሕካ፣ ምናልባት ዓንተወይ ቀቅድሚ እዚ ፕሮግራም ምእታውና ሲ፣ ኣብቲ ናይ ፈውሲ ብዝምልከት፣ መድሃኒት ብዝምልከት፣ ሓንቲ መሳርሕትና ማለት እዩ፣ እንታይ ትብለኒ ነይራ? ኣብ ሆላንድ መድሃኒት ተረኺቡሲ፣ ድሮ ከማን ክጭድሩ ርፊዶም መካይንን ገለን ገለን እንዳገበሩ። ስለዚ ሲ መድሃኒት ተረኺቡ ኣሎ ብሆላንድ ዝብል ክሰምዕ ጸኒሐ። ቀቅድሚ ምእታውና ዓንተወይ ማለት እዩ፣ ቅድሚ ሓደ ሰዓትን ገለን ኣቢሉ። ብዛዕባ እዚ ገለ ኣፍልጦ ኣለካ ድዩ? እዚ ኣብ ሆላንድ ተረኺቡ ዝበሃል ዘሎ፣ እንታይ ኣፍልጦ ኣለካ ብዛዕባኡ? እዋኔ፣ ክህሉ ክእል እንድዩ። ብዙሕ መጽናዕትታት እንድዩ ኩለን ሃገራት ዘካይዳ ዘለዋ። ሕጂ እዚ ዓብዪ ብስራት እዩ ብሓደ ወገን። ግን ክሳብ ሕጂ ናብ ማርኬት፣ ናብ ዕዳጋ ዝወረደ ግን ኣይፈለጥኩን። ዝመጸ የለን። ምናልባት ከምቲ ኣቐድም ኣቢለ ዝገለጽክዎ እንታይ ነይሩ፣ ብፍላይ ናይ ኣሜሪካ FDA፣ Food and Drug Administration ኣፕሩቭ ዘይገበሮ፣ ኣብ ዓዲ እንግሊዝ ዝሰራሕ፣ ኣብ ሆላንድ ዝሰራሕ፣ ኣብዚ መጺ እንደገና ንመጽናዕቲ ኣትዩ ክምርመር ኣለዎ። ሽዑ FDA ኣፕሩቭ ምስ ገበሮ እዩ ናብ ህዝቢ ዝወርድ ማለት እዩ። ግን ምስዚ ህጹጽ ኩነታት ዘሎ፣ ተሃዋሲ ኩነታት ናይ ኮቪድ-19፣ እንተ ደኣ ኣብ ሆላንድ ሓደ ነገር ኣማዕቢሎም ቀልጢፎም ከውጽእዎ ክኢሎም፣ ምስቲ ኣብዚ ዓዲ ዘሎ ናይ መጽናዕቲ ጉጅለታት፣ ወይ ናይ ድራግ ካምፓኒስ ማለት እየ፣ ዘለዉ ተመራመርትን መጽናዕትን፣ ምስኣታቶም ተሰማሚዖም ሓደ ነገር ክኸውን ክቀላጠፍ ከም ዝኽእል ግን እኣምን። ክሳዕ እዚ ግዜ እዚ ግን ናብ ዕዳጋ፣ ናብ ማርኬት ዝወረደ መድሃኒት ንኮቪድ-19 ክሕክም ይኽእል እዩ ተባሂሉ ዝሽየጥ ወይ ከዓ ናብ ሆስፒታላት ዝተዓደለ ወይ ክመጽእ እዩ ዝተባህለ ግን የለን ክሳዕ ሕጂ። ምናልባት ከም ኢንቨስቲጌሽናል፣ ከም ኣብ ምርመራ ዘሎ ክኸውን ይኽእል እዩ። ከምቲ ቅድም ኢለ ዝገልጾ ዝነበርኩ፣ ፌዝስ ኣለዎ፣ ደረጃታት ኣለዎ፣ ገጻት ኣለዎ እቲ መጽናዕቲ። ፕሪክሊኒካል ኢሎም፣ ንኣብነት ኣብቲ ፕሪክሊኒካል ዝብልዎ ንእንስሳታት ጥራሕ እዩ ዝፍተን። ሕጂ ኣብኡ እቲ ፈተነ ሴፍ ኤንድ ኢፌክቲቭ ምዃኑ ጥራሕ ንኽጽናዕ ተባሂሉ ዝግበር እዩ። ብድሕሪኡ ናብ ናብ ሰብ ይኣቱ፣ ናብ ጥዑያት ሰባት። እቶም ጥዑያት ሰባት ድማ ኣብ መጽናዕቲ ኣትዩ ምስ ተገብረ፣ ካብ 20 ክሳዕ 80 ሰብ ካብኡ ንላዕሊ ኣይገብርን እዩ FDA። እቲ ሕጎም ከምኡ እዩ። ኣብዚ ኣብቲ ፌዝ 1 እዩ። እቲ ሓደ ፕሪክሊኒካል ክኸውን ከሎ፣ እቲ ሓደ ፌዝ 1 ኢሎም ይጽውዕዎ። ሕጂ ምናልባሽ ኣብ ፌዝ 1 ድዮም ዘለዉ ሆላንድ ወይስ ኣብ ፌዝ 2 በጺሖም ድዮም ዘለዉ ምፍላጡ ከገድሰና እዩ ማለት እዩ። እሞ እዚኣ ምናልባት ግርም። ተኸታቲለ እወ። ክፍታሕ ገብራ እየ። ሕራይ፣ ሕራይ፣ ግርም ዶክተር። ኣይ ቲንክ እኽልቲ እያ መስለኒ ንዓና እውን ክንከታተልካ ኢና ንሕና ከመይ ከም ዝኸይድ ዘሎ። እታ ዝሃብካና ግን እኽልትን ብቕዕትን መልሲ እያ። ኣብ ካልኣይ ሕቶ ምናልባት ምስዚ ናይ ኤርትራ ቅድሚ ምእታውና፣ እዚ ሞትሲ ኣብ ዓዲ ጥልያን ብዙሕ ህይወት እዩ ወሲዱ። ብኡ ንስንብድ ኔርና። ኣዚና ንስንብድ ኔርና። ሕጂ ኸኣ ናይ ኣሜሪካ ኸኣ ስጋዕ ምእማን ዝሰኣነ እዩ ኮይኑ። ምስዚ ምናልባት ኣብ ኣፍሪቃ ክንርኢ ከለና ክሳዕ ሕጂ እቲ መጠን ናይ ምትሓዝን ሞትን ትሑት እዩ ዘሎ። ካብዚ ዝተበገሰ ኸኣ ይመስለኒ ገለ ሰባት ኮሮና ቫይረስ ሲ ብዙሕ ንጸለምቲ ኣየጥቅዕን እዩ ዝብል እምነት ዘለዎም ትረክብ ኢኻ ብዙሕ ግዜ። በቲ ሓደ ሸነኽ ከኣ ኣብዚ ኣሜሪካ ዝሞቱ ዘለዉ ከኣ መብዛሕትኦም ክሳዕ 70 ፐርሰንት ይበሃል ነይሩ እስካዕ ዝሓለፈ ሰሙን ጸለምቲ እዮም። ስለዚ ሲ ብርግጽ እቲ ናይ ኣፍሪቃ ምትሓት ምስ ቀለም ምስ ሕብሪ ዝተኣሳሰረ ድዩ? ስለምንታይ እዩ ኣፍሪቃ ታሕቲ ኮይኑ? እሞ ኸዓ ኣዝዩ ኩሉ ነገር ጎደሎ እዩ ናይ ኣፍሪቃ። ብቁጠባ ድኽነት ኣለና። ብሆስፒታላትና፣ እተን ትካላት ሕክምናና ኣዝዩ ሕፅረታት ዘለዎ፣ ድሩት ዓቕሚ ዘለዎ እዩ። ኣፋውስና ይኹን ብቕዓት ናይ ዶክተርና ይኹን ብቕዓት መሳርሕና እውን ብኡ መጠን ዝተሓተ ክኸውን ይኽእል እዩ። ምስዚ ኩሉ ግን እቲ ሕማምን ሞትን ኣብ ኣፍሪቃ ክሳዕ ሕጂ ዘሰንብድ ኣይኮነን ዘሎ። ስለዚ እንታይ እቲ ፍልልይ ተራእዩ ዘሎ? ምናልባት ናይ ኣየር ፍልልይ ድዩ ነዞም ኣብዚ ዘለዉ ጸለምቲ ዝያዳ ቀቲሉ ነቶም ናይ ኣፍሪቃ ግን ዘይቀትል ዘሎ? ወይስ ካልእ ብወገንኩም ዝበጻሕኩሞ መጽናዕቲ ወይ ከምኡ ዓይነት ሓበሬታ እንታይ ኣለኩም ብወገንኩም? ኣፍልጦኹም ከመይ እዩ ኣብዚ ጉዳይ እዚ? ሕጂ ኣብዚ ናይ ንጸሊም ፈልዩ ከም ዘይወቅዕ ባዕልኻ ገሊጽካዮ ኣለኻ። ምኽንያቱ እቲ ጸለምቲ ቀልጢፎም ኣይጥቅዑን እዮም ዝበሃል ሓቅነት የለን። ብምንም ዓይነት ሳይንቲፊክ ዝኾነ ስታዲ ዝተኻየደ እውን የለን። ኣብ እቲ ፍልልይ ኣብ ምዕቡል ሃገርን ኣብ ድሑር ሃገራትን ሓደ ነገር ይረኣየካ እዩ። ንኣብነት ኣብ ዓዲ ጥልያን እንድሕር ወሲድካ እቲ ናይ ሚላን፣ ዝበዝሕ ህዝቢ ኣብ ሚላንን ከባቢኣን ዝነበረ ኣብቲ ኖርዘርን ኢታሊ ብዙሕ እዩ ነይሩ። ሚላን ድማ ኢኮኖሚክ ሰንተር ናይ ዓዲ ጥልያን እያ። ካብ ሚላን ናብ ቻይና ዝኸይድ ዝነበረ ብዙሓት ነፈርቲ ይኣትዋን ይወፃን ነይረን። ብዙሕ መገሻታት ነይሩ ብክልቲኡ ሸነኽ። ሕጂ እዚ ሓደ ካብቲ ፋክተርስ ክኸውን ይኽእል እዩ። ክልተ፣ እቲ መብዛሕትኦም ኣብ ዓዲ ጥልያን ይሞቱ ነይሮም ዝበሃሉ ዝነበሩ ብዙሓት ብዕድመ ዝደፍኡ እዮም ነይሮም። ስለዚ እቲ መብዛሕትኦም ልዕሊ 70 ወይ ልዕሊ 60 እዩ ዘጥቅዕ እዚ ሕማም እዚ። ግን ንትሕቲ 60 ድማ ኣይምሕርን እዩ። ግን እቲ ናታቶም ኢምዩን ሲስተም ቁሩብ ካብቲ ናይቲ ዕብይ ዝበለ ብዕድመ ዝደፍአ ሰብ ስለ ዝሓሸ ስለ ዝኾነ ከዓ ሬዚስታንስ ኣለዎም ማለት እዩ። ብተወሳኺ ኣብ ዓዲ ጥልያን ነፍሲ ወከፎም ዳርጋ ብዙሓት ካብቶም ዝሞቱ ዝበሃሉ ብዙሓት ስሞከርስ እዮም ነይሮም። እዚ እውን ሓደ ፋክተር ኣብኡ ኣሎ። እቲ ናይ መወዳእታ ድማ እንተ ደኣ ስሞከር ኮንካ ኦፍን ታይምስ ኤምፊዚማ ዝበሃል ሕፅረት ናይ ምስትንፋስ ከምፅኣልካ ዝኽእል ምስ ኣዝማ ዝመሳሰል ናይ ሕማም ሳንቡእ ስለ ዘምፅኣልካ እቲ ሕማም ነቶም ከምኡ ዘለዎም ሰባት ሓደ ካብቲ ሳዕቤናት ናይዚ እቲ ከቢድ ናይ ሕፅረት ምስትንፋስ ዘስዕቦ ስለ ዝኾነ፣ ብኡ ኣቢሉ ድማ ቫይራል ኒሞንያ ዝበሃል ኣብ ሳናቡእካ ስለ ዝኣግቶ፣ ብዙሕ ማይ ከዓ ስለ ዝሕዝ፣ እቶም ኣዝማ ዝነበሮም ሰባት ብቐሊሉ ክኸዱ ክኢሎም ማለት እዩ። ሕጂ ናብ ኣፍሪቃ ንመለስ ማለት እዩ። ናብ ኣፍሪቃ ክንምለስ ከለና፣ ዋላ ብናይ ኤሪትራ እንድሕር ወሲድና፣ ንመዓልቲ ክንደይ ነፈርቲ ይኣትዋ ካብ ደገ? ምናልባት ሓንቲ ወይ ክልተ ደይ፣ ካብኡ ንላዕሊ ዝኸዳ ዝነበራ ኣይመስለንን። ግን እዚኣተን ሳዕቤን ከምፅኣ ክእላ እየን። ካብኣተን ክኣትዉ ዝኽእሉ ሳዕቤን ከምፅኡ ክእሉ እዮም። ሓደ ዘሎ። ካልኣይ፣ ብመሬት፣ ብባሕሪ፣ ብኣየር ዝመፀካ ኩሉ ዶባትካ ምስ ጎረባብትኻ ተሻሪኽካ ዝኣቱን ዝወፅእን ምቁፅፃር ክትገብር ካብ መጠን ንላዕሊ ኣገዳሲ እዩ። ሕጂ ከምዚታት እውን ይግበር ዶ ነይሩ ኣይግበርን፣ ኣብ መንጎ ምስ ኢትዮጵያ ዘዳውበና ሸነኻትን ምስ ሱዳን ዘዳውበናን ምስ ጅቡቲ ዘዳውበናን ብባሕሪ እውን ምስ የመን ምስ ሳውዲ ኣረቢያ ዘዳውበናን ምሽራኻት ተገይሩ ዶ፣ ምስምማዓት ተገይሩ ዶ፣ ብጣዕሚ ኣጠራጣሪ እዩ። ግን እቶም ዝኣተዉ እቲ ናህና ኣገባብ ኣነባብራ፣ ብብዝሒ ብሓንሳእ ኢና ንነብር። ገዛውቲ ዘይስራሕ ስለ ዝነበረ ከዓ ኣብ ሓደ ገዛ ብዙሓት ስድራ ቤት፣ ሓደ ወላዲ ራብዓይ ርእሱ፣ ሻድሻይ ርእሱ ወይ ድማ ካብኡ ንላዕሊ ክኸውን ይኽእል እዩ። በዚ ምኽንያት እዚ ከዓ እቲ ሓደ ሓደ ምብዛሕ ወይ ድማ ነቲ ሕማም ናብ ዘይተደልየ ቁፅሪ ንኸደይቦ ይኽእል እዩ። ኣጋጣሚ ኮይኑ ግን ውሕድ ሰብ ተታሒዙ ኣሎ ሶፋር። ብኸመይ ኣገባብ እዩ? እቲ ሓደ ኣነ I give credit ነቶም ኣብ ሕክምና ዘለዉ ሰባት ናይ ብሓቂ ዓብዪ ምስጋና ይህቦም፣ ዓብዪ ክረዲት ከዓ ይህቦም። በቲ ዝከኣሎም ዋላ ውሑድ ይኹን ነቲ ዘለዎም ተጠቒሞም ነቲ ህዝቢ ክከላኸልሉ ጀሚሮም፣ መምርሒታት ከውፅኡ ጀሚሮም ኣለዉ ገይሮም ከዓ። ግን ገና ኢና፣ ገና ሰለብሬት ክንገብር ኣይንኽእልን ኢና። እዚ ሕማም እዚ ሓደገኛ እዩ እሞ ኣብኡ ጥራሕ ተሓፂሩ ክተርፍ እዩ፣ ኣኺሉና እዩ፣ ኮይኑና እዩ ገለ ዝበሃል ኣነ ቁሩብ ስግኣት ኣለኒ። ከምኡ ኢለ ደፊረ ንክዛረብ እስታይ ይገብረኒ እዩ። ቁሩብ ክዕገስ ወይ ድማ ህድእ ኢለ ክሪኦ፣ ርግእ ኢለ ክሪኦ ይግድደኒ ሰውነተይ። ምክንያቱ እቲ ኣገባብ ኣናበራራ ክሪኦ ከለካ ተሓቋቂፍካ ምስዕዓም፣ ሰላም ምብህሃል፣ ብሓንሳእ ምንባር፣ ኣብ ሓደ ሸሓኒ ምንባር፣ ዋሕዲ ማይ፣ ማይ ስለ ዘየለ፣ ኤሌክትሪክ ስለ ዘየለ፣ ንባዕሉ ፅሬት ስለ ዘየለ ከምፃልካ ዝኽእል ሳዕቤን ብጣዕሚ ሓደገኛ እዩ። እምበሪ ኣብ መንጎ ፀሊምን ኣብ መንጎ ፃዓዱ ወይ ድማ ገለ ዘሎ ፍልልይ ኮይኑ ኣይኮነን፣ ወይ በርበረ ስለ ዝበላዕና እውን ኮይኑ ኣይኮነን። ግን ሕጂ ንኣብነት ኣብ በዓል ኒውዮርክ መጀመርያ ተራእዩ፣ እቲ ዝኸበደ ኣብ መጀመርያ ሲያትል ዋሽንግተን ነይሩ። ካብኡ ነጢሩ ከዓ ኣብ ኒውዮርክ መፂኡ። ካብ ኒውዮርክ ድማ ሕጂ ኣብ በዓል ፊላደልፊያ፣ ኣብ በዓል ኒው ጀርዚ ወዘተ፣ ቦስተን፣ ኣብኡታት ድማ ዓብዪ ፍርሒ ተገይሩ ኣሎ። እታ ሓንቲ ዓወት ዝረኸቡ ቀልጢፎም ዝተዓወቱ ኣብ ካሊፎርኒያ እዮም። ኣብ ካሊፎርኒያ ሓደ ሰብ ምስ ሞተ፣ ካልኣይ ሰብ እውን ምስ ሞተ፣ ኢሚድየትሊ እቲ ናይ ዘይምርኻብ፣ ህዝቢ ንህዝቢ ዘይምርኻብ፣ ሰላምታ ዘይምልውዋጥ፣ ብዙሕ መገድታት ክዓግቱ፣ ጠጠው ከብልዎ፣ ዲስታንስ፣ ሶሻል ዲስታንሲንግ ክገብሩ ጀሚሮም ንእለ። እኒሀው ድማ ሕጂ ዳርጋ ምስቲ ፖፒሌሽን ናቶም ክነፃፀር ከሎ ዝወሓደ ሰብ ኣብኡ ተታሒዙ ኣሎ ማለት እዩ። ሕጂ ንባዕሉ እቲ ሶሻል ዲስታንሲንግ is very important። እቲ ናብ ኤሪትራ ክንሪኦ ከለና ሕጂ እዚ ሶሻል ዲስታንሲንግ የለን ዳርጋ። ቁሩብ ዳኣሉ ዝኽበር ዘሎ እምበር ኣብ ኤሪ ቲቪ ትሪኦ ኣብዚ ዓዲ እዚ ፈሪሱ፣ ኣብ ባፅዕ ፈሪሱ፣ ኣብ ቁርደት ፈሪሱ ወይ ኣብ መንደፈራ፣ ከረን ደቂ ምሓረ ገለ ክብለካ ትርኢ። ሕጂ እቲ ህዝቢ ሽግር ኣለዎ። ነቲ ሽግር ስለ ዘለዎ ሽግሩ ክፈትሕ ካብ ገዝኡ ወፂኡ ደቁ ፆሙ ከሕድር ኣይክእልን እዩ። ከናዲ ክኸይድ ኣለዎ። እዚታት እዩ ከዓ እቲ ወተሃደር ክሓትት ዘለዎ። እንታይ ኮንኩም ኢኹም ትወፁ ዘለኹም? ስለምንታይ? እንታይ ስለ ዝደለኹም ኢሉ ነቲ ናታቶም ጸገማት ናብቶም ዝለዓሉ ኣካላት ኣሕሊፉ፣ እዚ ጸገም እዚ ንፍትሓሎም ክብል፣ ክፍትሓሎም ከዓ ናይቲ ኣብ ልዕሊኦም ዘሎ ሓላፊ ሪስፖንሲቢሊቲ ስለ ዝኾነ፣ ግን እቲ ንሶም ክገብሮ ዝኽእሉ እቲ ሪፖርት ምምሕላፍ ንላዕሊ ገጹ ማለት እዩ። ግርም፣ ቴንክ ዩ ዶክተር። ያ፣ የቐንየለይ። ምናልባት ኣብ ናይ ኤርትራ ጉዳይ ካብ ኣተናሲ፣ ዝሓለፈ ሰሙን እንታይ ሓበሬታ ረኺበሲ፣ በዚ ሕጂ እቲ ናይ ምውሻብ ወፂኡ ዘሎ መደብ፣ በቲ ናይ ሓይሊ ዕማም ማለት እዩ። ነብሲ ወከፍ ሰብ ኣብ ገዝኡ ክውሸብ፣ ካብ ነብሲ ወከፍ ስድራ ሓደ ሰብ ጥራይ፣ እሞ ከዓ እቲ ስድራ ክኣሊ ይኽእል እዩ ተባሂሉ ዝብል፣ እሱ ጥራይ ክወፅእ ክፍቀደሉ፣ ንሱ እውን ፍሉይ ፍቓድ ተዋሂብዎ ኣሎ ማለት እዩ። እቲ ዘገርም ግን፣ ብሽክለታታት እውንሲ ከይንቀሳቐሳ ተኸልኪለን። እተን ዝተፈቕደለን ጥራይ እምበር፣ ዘይተፈቕደለን ብሽክለታ ከማንስ ከይወፃ ተኸልኪለን። ምናልባት በዚ ዘመናዊ ዓይኒ ክንሪኦ ከለና፣ እዚ ቫይረስ እዚ ዝያዳ ዕድመ ኣለዎ ኣብ ሓፂን እንተፀኒሑ በሃል እሞ፣ ምስ ከምኡ ዶኾን ኣዛሚዶም ሪኦም ምኾኑ ብሽክለታታት ክዕፀዋ ገይሮመን ኢልካ ትሓስብ፣ ግን ከዓ በቲ ሓደ ከዓ ካልእ ተኣሽሙ ዘብለካ ነገር ከዓ ትረክብ። እንታይ እዩ እዚ? ስጋዕ ብሽክለታ ምዕፃው፣ ስጋዕ ገለ ገለ ሲ ናይ ጥዕናዊ ሓልዮት ጥራይ ዶ ተባሂሉ ክግመት ይኽእል፣ ዋላስ ካልእ ፖለቲካዊ ዕላማ ብድሕሪኡ ኣሎ ኢልና ክንሓስብ ንኽእል? ብኸመይ ኢና ክንሪኦ ንኽእል? ማለት ሲ ብዓይኒ እቲ መፅናዕቲ ኣብ ሓፂን ቫይረስ ዝያዳ ሰዓታት፣ ዝያዳ መዓልታት ዝፀንሕ እዩ ዝበሃል ብቐፃሊ ክንገረና ፀኒሑ እዩ። ካብ ከምኡ ዝመፀ ስግኣት ዶኾን ኮይኑ ስምዓካ ዶክተር? ብሽክለታታት ብውሑድ ቁፅሪ ክኸዳ ኣፍቂዶም፣ ምክንያቱ መኪና ተኸልኪሉ፣ ገለ ተኸልኪሉ ሲ፣ ብሽክለታ ሓደ ሰብ ጥራይ ዝሕዛ፣ ብኡ መጠን ከዓ እቲ ናታ ክተብፅሖ ትኽእል ሓደጋ ከዓ ወይ ናይ ቫይረስ ናይ ምሽካም ከዓ እቲ ዝወሓደ እዩ ክትሪኦ ከለኻ። ስለዚ ኣድላይነቱ ብኸመይ ትሪኦ ነዚ ናይ ብሽክለታታት ምዕሻግ? ቴንክ ዩ። እቲ እዋኒ፣ እቲ ዋና ብሽክለታ እንተ ደኣ ነታ ብሽክለትኡ ብፅቡቅ ዝውልውል ኣልዩ ኮይኑ ንበል፣ ደሓን ክሳይ የብሎምን ንበል፣ ዋይት የለን ንበል፣ ግን ባዕሉ ኣብ ገዝኡ ሓደ ነገር ሰሪሑ ክውልውላ ክእል እዩ። ካብ በረኪና ኣሎ ዳይሉሽን፣ ሓደ ዳይሉሽን ኣሎ። ንዑታት ጌርካ ትሽዓተ ኢድ ሓደ ኢድ ጌርካ ነቲ ኩሉ ነታ መኪና፣ ነታ ብሽክለታ ኩሉ ግዜ ካብ ገዝኡ ወፂኡ ምስ ከደ ቅድሚ ገዝኡ ምምፅኡን ክውልውላ ክኽእል ኣለዎ። ቅድሚ ንገዝኡ ምእታዉ ንባዕሉ ድማ ፌስ ማስክ ክገብር ክኽእል ኣለዎ። እንተኽኢሉ እውን ግሎቭስ ክገብር ኣለዎ። ምክንያቱ ኤቭሪ ታይም ብዙሕ ግዜ ክትከይድ ከለካ ሓደ ነገር ከተልዕል ከለካ ብኢድካ ክመፀካ ክእል እዩ። ገዝኡ ምስ ኣተወ ከዓ ክሕፀብ ክኽእል ኣለዎ። ግን እቲ ናይ ሃገርና ነገር ክልተ ነገር እንድዩ ዘሸግረና ዘሎ። በቲ ሓደ እቲ ጥዕና ናይ ሃገርና፣ ናይ ህዝብና፣ ናይ ሓለዋ ህዝብና ኣብ ፀገም ስለ ዘሎ ዝሓልየሉ፣ እቲ መሪሕነታት ሳይለንት፣ ዳርጋ ዘየለ ኮይኑ ስለ ዘሎ፣ ብጣዕሚ እቲ ሻቕሎት እናዓበየ እናዓበየ ይኸይድ። እሱ ሳይለንስ ጥራሕ ከይኣክል ድማ ነቲ ህዝቢ ማይ ኣይሰደሉን እዩ ዘሎ፣ ኤሌክትሪክ ኣይሰደሉን እዩ ዘሎ። ዝኾነ ይኹን ነገር ዓይነት ናይ መግቢ ዝብላዕ ዝስተ እውን ናይ ብነፃ ምዕዳል፣ ዋላ ካብቲ ስቶሬጅ ናይ ቀይሕ ባሕሪ ዘሎ ማልያ ዘይብሉ እኽልታት ዝተኣከበን ዘበለን እውን ነቲ ህዝቢ ብነፃ ንክወሃብ እውን ኣብ ሓሳቡ ዘሎ እውን ኮይኑ ኣይረኣየንን። ግን ምናልባት ሕጂ ክገብርዎ ክእሉ ኮኑ ኣይፈልጥን። ግን ምናልባት ክገብሩ እዮም ኢልካ ምፅባይ ድማ ብዙሕ ክስታይ ክኸውን ይኽእል እዩ። እቲ ተመክሮ ንድሕሪት ከድና ክንሪኦ ከለና ናብ ከምኡታት ደረጃ ዘብፅሖም ዶ ክገብሩ እዮም ኣይመስለንን። ብዝኾነ ግን ምሕታት ከድልየና እዩ፣ ምልዓሉ ከድልየና እዩ። እቲ ህዝቢ ዳ እንታይ ክበልዕ እንታይ ክሰቲ እዩ ክንብል ክነብል ኣለና። ግን ካብ ገዛ ወፂኡ ሓደ በዓል ብሽክለታ ሓደ ሰብ ጥራሕ ይወሸብ ክብሉ ከለዉ፣ በቲ ሓደ ወገን ድማ በቲ ሓለዋ ጥዕና ክትሪኦ ከለካ፣ እቲ ሓለዋ ጥዕና ሪኮመንድ ዝገበርዎ ግን ኣጋጣሚ ኮይኑ ከዓ ምስቲ ናታቶም ድልየት ሰብ ንኸይወፅእ ንኸይራኸብ ሓደ ሓደ ነገር ክሎት ንኸይገብር እውን ድልየቶም እዩ። ስለዚ ኣጋጣሚ እቲ ድልየት ናቶምን እቲ ሕማም ዘምፅኦ ዘሎ ሳዕቤን ነዝን ብሓንሳብ ዝኸይድ ዘሎ ኮይኑ ይስምዓካ ወይ ከምኡ ኮይኑ ይረኣየካ። ብዝኾነ ግን ዳርጋ ኣይፍሎን እዩ ዘሎ ክብለካ ክእል። እቲ ምውሻብ ዝበሃል ዳርጋ ኣብ ብዙሕ ቦታታት ፈሪሱ ኢኻ ትርኢ። ፈሪሱ ኢኻ ትርኢ። ስለዚ ክፈርስ ከኣ ኣለዎ፣ ምኽንያቱ እቲ ናብራ ክግድዶም እዩ ማለት እዩ። ያ፣ ኣይ ኖ፣ እቲ መንግስቲ ሓላፍነት ስለ ዘይወስድ ዘሎ እቲ ዕለታዊ ናብራ ናይቲ ውልቀ ሰብ ወይ ናይ ስድራ ቤት፣ እቲ ስድራ ቤት ናይ ግድን ክግደድ እዩ ማለት እዩ። ሕግታት ክጥሕስ ናይ ግድን ክግደድ እዩ ማለት እዩ። ምስዚኣ ተተሓሓዘት፣ እዚ ናይ ምሕጻብ ማይን ገለን ሓንቲ ፍልይቲ ፕሮግራም ብቐዳማይ ኣብ ቲቪ ኤረ ተሰሪሓ ነይራ። ህዝቢ ብዛዕባ ኮሮና ቫይረስ ዘለዎ ኣፍልጥኡ ንኸዕቢ፣ ዶክተር ምስማይ ገብረሂወት ኣብ ቴሌቪዥን ኤርትራ ቀሪቡ ኣስተምህሮ ሓበሬታ ይህብ ነይሩ። እቲ ሓበሬታ ምስ ሃበ ሓንቲ ሓፍትና ብቐጥታ ናብቲ ናይ ቴሌቪዥን ሰንተር ብምድዋል፣ እዚ ኩሉ ትነግሩና ኣለኹም፣ ንሕና ግን ጸጊምና ዘሎሲ ነዛ ኢድና ትኸውን ማይ ከማን መሕጸቢ የብልናን ኢላ ትሓትት እሞ፣ ድሕሪኡ እቲ ጋዜጠኛ እዚ ንዶክተር ምስማይ ዝምልከት ኣይኮነን፣ እዚ ንክፍሊ ሃብቲ ማይ ዝምልከት እዩ፣ ስለዚ ደሓን ጎሲና ክንሓልፍ ኢሉ፣ ግን ካልእ ሕቶ ናቱ የልዕል። እቲ ጋዜጠኛ ካብቲ ሕቶ ከምልጥ ዝደለየ ይመስል፣ ምናልባት ባዕሉ ኣቕሪብዎ ዶ ሰንበዶ ይመስል እቲ ጋዜጠኛ ክትሰምዖ ከለኹ ኣነ፣ ነቲ ናታ ሕቶ ጉስይ ኣቢሉ፣ ምናልባት ነቲ ስርዓት ከሐጉስ ድዩ ወይስ ነብሱ ከውፅእ ድዩ? ኣነ ግን ዝገርመኒ ስለምንታይ እዩ ሰብሲ ኢዱ ኩሉ ክሕፀብ ዝደሊ? ስለምንታይ እዩ? ሓደ ጥራይ እዩ ተባሂሉ ዘሎ ካብ ምሉእ ስድራ ክወፅእ እሞ፣ እቲ ሓደ ወፂኡ ምስ ኣተወ እንተ ደኣ ተሓፂቡስ እኹል ዶ ኣይኮነን? ንምንታይ እዩ ኩሉ ምሉእ ስድራ ማይ ዘይተሓፀብኩ ኢሉ ዝሓትት ዓይነት ሕቶ ኣቕሪቡ። ዶክተር ምስማይ ናይ ብሓቂ ሞይኡ ዝእዝዞ ቁኑዕን ጽቡቕን መልሲ መሊሱ። ግን እዚ ኩነታት እዚ ምናልባት በዚ ብኣና እውን ንሰዶ ዘለና ናብ ዓዲ ስለ ዝስማዕ፣ እዛ ሕቶ እዚኣ እንተትቐርበልካ በታ ሰበይቲ ናባኻ እንተትቐርብ ነይራ ዶክተር፣ እታ ዝሓተተት ሰበይቲ ናባኻ እንተትድውል ነይራሲ፣ ምስዚ ሕጂ ዘሎ ህሉው ኩነታት ናይ ኤርትራ ማይ የብላን፣ ግን ከኣ ክትሓምም ኣይትደልን እያ እዛ ሰበይቲ። እንታይ ምኽሪ ምመኸርካያ? እንታይ ምበልካያ? ከም ኣማራጺ ናይ ማይ። Thank you. ኦኬ። ናይ ብሓቂ እቲ ዝስማዕ ሕቶ ክኸውን ዘለዎ፣ ክምለሽ ዘለዎ በቲ መንግስቲ ከይገበሮ ተሪፉ ዘሎ፣ ግን ክገብሮ ዝነበሮን ዘለዎን ሕቶ እዩ። ሕጂ ካብ መጀመርያ እቲ ዝወሃብ መልስታት፣ ማይ የለን፣ ምኽንያቱ ሓንሳብ ማይ ተዓጽያ፣ ማይ ተዓጽያ፣ ምኽንያቱ ቱቦታት ካብ ዓዲ እከለ ናብዚ ዝመጽእ፣ ካብዚ ናብቲ ዝኸይድ ሲ ተባላሽዩ ኣሪጉ ስለ ዝኾነ ተተኲሱ ዶ ገለ ዶ ዝበሃል መልሲ ትረክብ። እዚ ሓቂ ብሓቂ ዘራርባ ን30 ዓመት ክንታለለሉ በዚ መልሲ እዚ ኣይንኽእልን ኢና። 30 ዓመት ዝኣክልሲ ዝኾነ ማይ ከይተፈነወ ናብ ሓደ ህዝቢ ብዘይ ማይ ክነብር፣ ወይ ማይ ሓሬት ከም እንስሳ በረኻ፣ ከም እንስሳታት ሰትዩ ክነብር ናይ ብሓቂ ክሳዕ ክንደይ ኣሰካፊ ምዃኑ ንኹላህና ርዱእ እዩ። እሞ በዚ ሎሚ ግዜ ብ21 ክፍለ ዘመን እዚ ከይኣክል ከኣ እተን ቦጣት ኣለዋ ዝበሃላ ከኣ ናይ ብዙሓት ማይ ዘዝሩ ብቦጥ ኣሲሮመን ኣለዉ እዩ ዝበሃል። ብዙሓት ቦጣት ተኣሲረን ኣለዋ። ሕጂ እዚ እቲ ሕቶ እዚ ንሳ ተቕርቦ ዘላ ናይ ብሓቂ ከቢድ ሕቶ፣ ካብቲ ጋዜጠኛ ከማን ክከላኸለሉ ኣይግብኦን እዩ ነይሩ ነዚ ነገር። ከም ጋዜጠኛ መጠን ነቲ ሓቂ ክገልጾ እዩ ዝግብኦ። ግን ኣበይ ዓዲ ከም ዘሎ ከዓ ስለ ዝፈልጥ ድማ ነቲ ሓቂ ኣብ ክንዲ ግልህ ኣቢሉ እወስ ክንዘራረበሉ ኣብ ክንዲ ምባል ከዓ ንዑታት ከዓባብጦ ፈቲኑ ማለት እዩ። የስ፣ ነፍሲ ወከፍ ሰብ ኣብ ገዛ ኢዱ ክሕጸብ ክኽእል ኣለዎ። ኢዱ ጥራሕ ዘይኮነ ሰውነቱ ክሕጸብ ክኽእል ኣለዎ። ጽሬት ክህሉ ኣለዎ። ጽሬት ኣደ ጥዕና እያ ዝበሃል ትምህርቲ ተማሂርና ህፃውንቲ ኮይንና ብኸምኡ ከዓ ዓቢና። ዋላ ኣዴታትና ማይ ናይ ቡምባ ድዩ ማይ ናይ ሩባ ድዩ ገይረን ሓፂበን ኣፅርየን ተሓፂብና ንኸይድ ነርና። ኢቨን መማህራንና ንኣሽቱ ኮይኖም፣ ንኣሽቱ ኮይንና ኣእጋርና ከይተረፈ ይርእዩና ነይሮም። ዳናጉና ተሓፂብና ዶ መፂና ኣይተሓፀብናን ይርእዩና ነይሮም። ኣፃፍር ኢድና ይርእይዎ ነይሮም፣ ነዊሑ ኣይነውሐን። ምስ ተመለስና ገዛ ንኣሽቱ፣ እዚ ገና ኣብ ኤለመንተሪ ንኣሽቱ ከለና እየ ዝብለካ ዘለኹ። ሕጂ ግዜ ኸዓ ኣብ ክንዲ 21 ክፍለ ዘመን፣ እዚ ናይ 20 ክፍለ ዘመን እዩ። ኣብ 21 ክፍለ ዘመን በፂሕና ከምዚ ዓይነት መልሲ፣ ማይ ምሕፃብ የድሊ ዶ፣ ሓደ ሰብ ተተሓፅበ ጥራሕ እንዶ ይኣክልን ምባል፣ ናይ ብሓቂ እዚ ሰብ እዚስ ክሳዕ ክንደይ፣ ንዑ እየ ዝሓዝነሉ ኣነ። ንዑ ብጣዕሚ ሓዝነሉ። እቲ ሓኪም ፅቡቅ ገይሩ መልሲ ሂቡ ክኸውን ተስፋ ገብር፣ ዘሐጉስ መልሲ ሂብዋ ክኸውን ተስፋ ገብር፣ ክሕፀቡ ከም ዘለዎም። ግን እዚ ከዓ ናብ ዝምልከቶም ኣካላት ንላዕሊ እውን ኣቤቱታ ከነቕርብ ኢና፣ ጥርዓና ከነቕርብ ኢና። እዚ እውን ብኩሎም ከም ዝረአ ክንገብሮ ኢና ክበሃል ነይርዎ። መካይን ናይ ቦጣት ዓፂኻ፣ ማይ ምዛር ጠጠው ኣቢልካ፣ ከተዝውር ከለኻ ድማ ኖ ክንድዚ ቶኖ ወይ ክንድዚ በርሜል ወይ ክንድዚ ጀሪካን ይኣኽለኩም ትብል እንድሕር ኮንካ፣ ነቲ ሕማም ንምጥፍኡ ተሓባባሪ ኣይኮንካን ዘለኻ። ሕጂ እዚ ጋዜጠኛ እዚ ናይ ብሓቂ ኣብ ክንዲ ነዚ ሕማም ንምጥፋእ ዝተሓባበር፣ ነቲ ሕማም ንምልባስ ተሓባባሪ ኮይኑ ኣሎ፣ ብፍላጥ ወይ ብዘይፍላጥ። እንተ ብፍርሂ እንተ ብካልእ መንገዲ ደፊሩ ክዛረብ ኣይከኣልን። ከም ጋዜጠኛ ግን ክዛረብ ነይርዎ፣ ከውፅኦ ነይርዎ። እሞ ብድፍረት እዚ ከምዚ ክኸውን ኣለዎ፣ እዚ ትምህርትና ብከምዚ መንገዲ ኢና ክንከይድ ዘለና ኢሎም ነታ ሰበይቲ ዝደወለት ደጊፎም ክዛረቡ ይግባእ። ኣነ ብከምኡ መለስክዎ። Thank you ዶክተር። Yeah, thank you. I think ካብኡ ንላዕሊ እውን ዶክተር ምስማይ ፅቡቅ እዩ መሊሱ። ዋላ እኳ ንዝምልከቶም ንሕና እውን ክንሓተሉ ኢና ገለ ኣይበለን፣ ግን ኩላህና ክንሕፀብ ከም ዘለና እሱ እቲ ንሕና ንምህሮ ኢሉ፣ ግን ከዓ ኣብ ዘይብልካ ትገብሮ ነገር የለን። ስለዚ እንድሕር ደይብልካ፣ ማይ እንድሕር ደይብልካስ ናይቲ ቀዳምነት ቀዳማይ ክትርኢ ስለ ዘለካ፣ ምዚ ሕጂ ዘሎ ወጥሪ፣ እቲ ከይዱ ደገ ውዒሉ ዝመፅእ ዘሎ ዝያዳ እሱ እዩ መጀመርታ ፅሬቱ ክሕሎ ዘለዎ። ምክንያቱ ምስቶም ካልኦት እንድሕር ተተናኺፉ ንካልኦት እውን ክልክም ዓቢ ተኽእሎ ስለ ዘለዎ ኢሉ ገሊፅዎ ማለት እዩ። I think, yeah, እቲ ሞይኡ ኣየመራስሐን፣ በቲ ሓደ ከዓ ክገብሮ ዝነበሮ ምናልባት ኣነ እውን ብወገነይ ክሓትት እየ ከም በዓል ሞያ መጠን ናብቲ ዝምልከቶ ክነብፅሕ ኢና ኣይበለን። ስለዚ ኣብቲ ናብትና ርኢና ኢና ሓሊፍናዮ ማለት እዩ። ዝሓለፈ ረቡዕ እዚ ኢንፋክት እዚኣ ክውስኻ ዝደሊ እቲ ማይ ብነፃ ክዕደል ነይርዎ፣ ክሽየጥ እውን ኣይነበሮን። ብነፃ ቦጣት ሲ እተን ተኣሲረን ዘለዋ ተለቂቐን፣ ናይ በንዚና ድዩ ናይ ናፍታ ድዩ እቲ መንግስቲ ካቨር ገይሩ፣ ዋላ ነቶም ኣውቲስታታት እናኸፈለ ነቶም ዘወርቲ መኪና ወይ ገዚኡ ናብ ህዝቢ ገዛ ገዛ ብነፃ ከብፅሓ ክኽእላ ነይርዎ፣ ክወሃብ ነይርዎ እምበር እዚ ከምዚ ጌርካ ነቲ ህዝቢ ማይ የለን እሞ ፍርቂ ሰበይቲ ሓደ ሰብ doesn't work that way. ሕራይ ግርም እኽልቲ መልሲ እያ። ዝሓለፈ ረቡዕ እዚ ኣቐዲሙ ተኣውጁ ዝፀንሐ 21 ዓመት መዓልታት ምውሻብ ዝብል መዓልቱ ኣብቂዑ ዳግማይ ተሓዲሱ ኣሎ። ኣብቲ ቀዳማይ ን21 መዓልቲ ኩሉ ሰብ ኣብ ውሸባ ክፀንሕ እዩ ተነጊሩ። ሕጂ እሱ ጠቓሚ ኮይኑ ስለ ዝተረኽበ ተናዊሑ። እቲ ዘገርም ግን ንዘይተወሰነ ግዜ እዩ ተናዊሑ። ስጋዕ መዓስ ምዃኑ ኣይተገልጸን። መዓስ እዩ ከብቅዕ፣ መዓስ እዩ ምምሕያሽ ክግበር፣ መዓስ እዩ ክተርር፣ ክተርር ተኮይኑ ከማን ወይ መዓስ እዩ ክፈኩስ፣ ወላ ሓንቲ ኣይተገልጸን። ከምዚ ዓይነት ተመክሮ ኣብ ካልኦት ሃገራት ኣጋጢሙ ዶ? ኣብዚ ናይ ለንቀነ ማለት ሲ ደረት ዘይብሉ ውሸባ ሲ ኣጋጢሙ ዶ? በቲ ሓይሊ ዕማም ከም ዝተወሰነ እዩ ዝንገር ዘሎ እሞ፣ ከምዚ ዝዓይነቱ ውሳኔ እቲ ሓይሊ ዕማም ክውስን ምኽኣሉ ሲ ብዓይኒ ናትካ ሞያ ቁኑዕ ዶ ትብሎ? ካልኦት ሃገራት ከ ከምዚ ዶ ገብራ ኣለዋ እየን? ተመክሮ እንታይ እዩ ምናልባት ዘለካ ኣፍልጦ ኣብዚ ጉዳይ? ኢንደፊኒት ዝበሃል የለን። ግን ፅቡቅ ውፅኢት፣ እቲ ክልተ ተጋራጫዊ ነገር ኢና ንርኢ ዘለና። ሓደ በቲ ሓደ ነቲ ህዝቢ እኽለ ማይ ተኸልኪሉ፣ ዝበልዖ ዝሰትዮ ከይዱ ከምፃሉ ዝኽእል የለን፣ ስራሕ የለን። ስራሕ ኣልቦነት 101 ካብ 100 እዩ። ምንም ከምታ ንፈልጣ እያ። እሱራት ገና ተኣሲሮም እዮም ዘለዉ። እሱ ኣብኡ ጋድ ፎርቢድ እንድሕር ኣትዩ እውን ብዙሕ ሰብ ክውድቕ ምዃኑ ንፈልጥ። ሳዋ እንድሕር ከይዱ ከዓ እቶም ወረስትና ብድሕሬና ነታ ሃገር ክወርሱ ዝኽእሉ ኢልና ንፅበዮም ደቅና ኣብኡ ዘለዉ ከዓ ክሳብ መን ይፈልጥ 13,000 15,000 ክኾኑ ይኽእሉ እዮም። ሕጂ ኣብኣቶም እንድሕር ኣትዩ ከዓ እንታይ ዓይነት ፀገም ከምፅእ ከም ዝኽእል ከዓ ርዱእ እዩ። ምስዚ ክኸይድ ዝኽእል ውሱን ውሸባታት እዩ። ማይ ከም ድላይካ ትረክብ፣ ውሸባታት ድማ ነንዝተወሰነ እዋናት እናገበርካ ከም ስርዓት መፅናዕትታት ቴስት እናገበርካ ክንደይ ሰብ ቴስት ተገይሩሎም፣ መን ኮቪድ ፖዚቲቭ ኣሎ፣ መን ኔጋቲቭ ኣሎ እናበልካ ነዚታት ኩሉ ክሕግዘካ ክእል እዩ። ከምኡ ከይገበርካ ንዘይተወሰነ ግዜ ጥራሕ ደሓን ይሰርሕ ኣሎ ኢልካ ምግዳፉ ግን ቁሩብ እዚኣ ኣሸጋሪት እያ። ኣትሊስት እስታይ ክገብሩሉ ኣለዎም፣ ግራጅዋል ዝኾነ ኢንክሪመንታል ዝኾነ ኣላቐቓ ክገድፉሉ ኣለዎም። በዚ ዕለት እዚ እዘን ከምዚ ዝመሰሉ ስራሕ ዘለዎም ሰባት ናብ ስርሖም ክምለሱ፣ በዚ ዕለት እዚ ከዓ ብከምዚ መንገዲ ነናይ ክልተ ሰሙን ድዩ ናይ 10 መዓልቲ ፍልልይ ዘለዎ እናገበርካ በብቁሩብ ክልቀቕ ይግባእ። ሕጂ ግን እቶም ኣለዉ ዝበሃሉ መጀመርያ ምስ ኣተዉ እውን ንድሕሪት ደኣ ከይመልሰካ እምበሪ፣ ምስ ኣተዉ እውን ምስ መነመን ተራኺቦም ምስ ክንደይ ተራኺቦም ዝበሃል እውን ብዙሕ መፅናዕትታት ዝተኻየደ ኣይነበረን። ኣብ ሓደ ኒውስ ዝሰማዕክዎ ክሳብ 1660 ገለን ተኸታቲልና ዝበፃሕናዮም ተመርሚሮም ኔጋቲቭ ኮይኖም ገለ ዝበሃል ነይሩ። ብጣዕሚ ዳውትፉል ዝኾነ ንዓይ ቁሩብ ሓቂ ክኸውን ተስፋ ገብር፣ ግን ስኽ ኢሉ ንክስታይ ዝመፀ ንሃልኪ ዝመፀ ወረ ኮይኑ ተሰሚዐኒ እምበር ሓደ ሰብ ኮቪድ ፖዚቲቭ ዝኾነ ሰብ ካብ ነፋሪት ወሪዱ ገዝኡ እንድሕር ከይዱ ነይሩ ኮይኑ እሞ ምስ ስድርኡ ክልተ መዓልቲ ሰለስተ መዓልቲ እንተ ደኣ ፀኒሑ ምስ ካልእ ኮቪድ ዝነበሮ ሰብ ኮፍ ኢሉ መፂኡስ ናብ ገዝኡ ከይዱ ኣብ ቤተሰቡ ክንደይ ሰብ ከም ዝነበሩ ንዓታቶም እውን ተፀዊዖም ናብኡ ንክመፁ ክምርመሩን ይግባእ ነይሩ። ሕጂ ግን ኣምላኽ ይሓልዎም፣ ግን እቲ ኣፈታትሓ በብቁሩብ በብቁሩብ እናገበሩ ክኸፍትዎ ዘለዎም ኮይኑ ይስማዓኒ። ብፍላይ እቲ ኢሰንሻል ዝበሃል እቲ ኣገዳሲ ዝበሃል ከምዚ ናይ መግቢ ዘለዎም ድዩ ናይ ፋርማሲ ዘለዎም ድዩ ወይ ስቶራት ድዩ ሓደ ሓደ ነገራት ንዑታት እናተኸታተሉ ኣብኡ እንተኾነ እውን ቁሩብ ትምህርቲ ዘድልዮም እዩ። ቁሩብ ነቲ ምእታው ቅድሚ ተሰብ ኣብቲ ፋርማሲ ምእታው ድዩ ቅድሚ ብዕዳጋ ሹቕ ኣብ ምኻዱ ድዩ ወይ ገለ ምስዚ ናይዚ ዓዲ ቁሩብ ከነፃፅሩ ከሸግረኒ እዩ። ገና ኣብ ሳልሳይ ዓለም ኣብ ኣፍሪቃ እሞ ኣብዛ ዓድና ንፈልጣ ንሪኦ ግን በብመጠኑ በብቁሩብ ዲስታንስ እናሓለዉ ብኣልፋቤቲካል ኦርደር እውን ክገብርዎ ክእሉ። ሚኒንግ ዳት ሎሚ ብፈርስት ኔም ተኸይዶም ብላስት ኔም ተኸይዶም እዞም ከምዝን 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 ዘለኹም ክትወፍሩ ትኽእሉ ኢኹም። ሶኒ፣ ሰሉስ፣ ረቡዕ፣ ሓሙስ ነናቱ መዓልቲ ነናቱ ቁፅሪ እናገበሩ ከም ዝኽፈት ገብርዎ። እቲ ኮፍ ዝብልሉ ቦታ ድዩ እቲ ዝሸጥሉ ቦታ ድዩ ድማ ናይ ሰርቴን ዲስታንስ እቲ ሪኳየርድ ዲስታንስ ዘለዎ ናይ 6 ፊት 2 ሜትሮ ፍልልይ እናገበርካ ክኽፈት ነይርዎ። ንዘይተወሰነ ኢንደፍነትሊ ንክግበር ግን ነቲ ህዝቢ ቁሩብ ወፅዓ ከምፅኣሉ እዩ፣ ዓብዪ ወፅዓ እውን ከምፅኣሉ እዩ። ግርም፣ ሕራይ ሕራይ ፅብቕቲ። ድሓለፈ ሰሙን ኣብ ዜና ሬድዮ ኤሬና እንታይ ሰሚዐ፣ ብሰንኪ እዚ ውሸባ ብዙሕ ስራሓት ኣብ ኤርትራ ተዓፅዩ ኣሎ።